ኣብ ሪጋ ክንከይድ። ታንኪዩ ዶክተር ጸገዝኣብ። ዶክተር ገብረ ኣለኹም ተኾንኩም፣ ዶክተር ገብረ፣ ኢንክ ዋይልድ ርእይቶ እንተኾይና ኣብታ ዘለኹማ ክትቀርቡ ትኽእሉ ኢኹም። ነቲ ሪጋ ክትሕልዉ። ሕቶ እንተኾይና ከዓ ናብ ሕቶ ክንከይድ። ጎኦን ዶክተር። መርሓባ፣ መርሓባ፣ መርሓባ። ሰላም፣ ሰላም፣ ሕድሪ ጀጋኑና፣ ከመይ ውዒልኩም? ደሓን ዶ ውዒልኩም? ከምዚ መደብ ሰሪዕኹም ኣብዚ ክትምህሩና መደብ ምግባር ምስራዕኹም ከመስግን እደሊ። ንዶክተር ጸገዝኣብ ከዓኒ ከመስግኖ ይደሊ። ሰላም ዶክተር ጸገዝኣብ፣ ከመይ ኣለኻ? ተጣፊእና ነዊሕ ኮይኑ። ብዝኾነ ኣጋጣሚ ስራሕ ስለ ዝነበረን ንኩሉ ትምህርቲ ኣይተኸታተልክዎን። ግን ሓንቲ ክብላ ማለት ክሓታ ዝደለኹ ነገር ስለ ዘላ እያ ኢደይ ኣልዒለ ማለት እዩ። እሱ ከዓ እንታይ እዩ? ሕጂ ማለት ብዙሕ ኣብ ባይታ ዝበሃል ክህሉ ይኽእል እንድዩ፣ ግን ሕጂ ኣነ ዘለኽዎ ሓደ ናይ መጽናዕቲ ጉጅለ ዘዳለዎ እዚ ማለት ሰነዳት ኣሎ ማለት እዩ። ሓደ ካብቲ ሰነድ ሕጂ እዚ ኢንትሪም ኮንስቲቱሽን ወይ ከዓ ናይ መሰጋገሪ ግዜ ዝኸውን ሕግታት ወይ ከዓ መንገድታት ዝሕብር ሓደ ዶኩመንት ኣዳሊና ኣለና። ሕጂ እቲ ሓሳብ እንታይ እዩ? ካብ ምልኪ ናብ ዲሞክራሲ ንምስግጋር ናይ መሰጋገሪ መድረክ ከድሊ እዩ። ሕጂ ሎማዓንቲ ስርዓት ኢሳያስ ኣልጊሱስ ንጽባሒቱ ዲሞክራሲ ክመጽእ ስለ ዘይኮነ መሰጋገሪ መድረክ ከድሊ እዩ። እሞ ሕጂ እቲ መሰጋገሪ መድረክ ከዓኒ ብምንታይ ይግዛእ ዝብል ብሕግን ስርዓት እንተተገዘ ዝያዳ ኣድማዒ ክኸውን ይኽእል እዩ። ክሳብ ህዝቢ ኤርትራ መሰሉ ተኸቢሩሉ ድሓር ብመንገዱ ኣቢሉ ንዕኡ ዝኸውን ሕጊ ዝሃንጽ መሰጋገሪ መድረክ ኣድልዮ እዩ መኒ ብከምዚ ተኸነ ይሓይሽ ዝብል ማለት እዩ። ሕጂ ንሱ ንበይኑ ይኮነን። እንታይ ደኣኒ ካብዚ ሕጂ ዘለና ከመይ ጌርና ናብ ዲሞክራስያ ንበጽሕ ዝብል፣ ከመይ ገይሩ እዚ ህዝቢ ተጠርኒፉ ይቃለስ ዝብል ከም ኣካል ናቱ እዩ። ሕጂ ምናልባት ኣብቲ ኮሜንት ክትህብ ከለኻ ሕጂ ኮንስቲቱሽን ወይ ከዓ መሰጋገሪ መድረክ ንምስራዕ ዘይኮነ ኩሉ እቲ ሮድ ማፕ ስለ ዝኾነ ካብዛ ሕጂ ዘለናያስ ከመይ ገይሩ እቲ ደንበ ተቃውሞ ተጠርኒፉ ተቃሊሱስ ነቲ ስርዓት ስዒሩ ኣብ መሰጋገሪ መድረክ ሰጊሩ ናብ ቀዋሚ ዝኾነ መንግስቲ ይበጽሕ ዝብል ራእይ እዩ። ሕጂ ከም መጠርነፊ መእከቢ እምበር ንባዕሉ ዓላማ እውን ኣይኮነን እሞ እዚኣ ከመይ ትሪኣ እየ ክብለካ ደልየ ማለት እዩ። ከምኡሲ ተኾነ ሲ ዝሓይሽ ዶ ኣይኮነን? እዚ ርእይቶ ንሕና ነቕርቦ ዘለና ሲ ከመይ ትሪኦ እየ ክብለካ ደልየ። ምናልባት ዶኩመንታት ዘይበፅሓካ ክኸውን ይኽእል እዩ፣ ግን ብሓፈሽኡ ከምኡ ዝብል ርእይቶ ኣለና ንሕና። ሕጂ ብዙሕ ግዜ ምስዚ ሕጂ ልዒልካዮ ዘለካ ሕቶ ናይ ኮንስቲቱሽን ምስኡ ሰብ ይዛረብ እዩ። ኮንስቲቱሽን ዝገበርና መሲሉ ስለ ዝረኣዮ ከመይ ገይሮም ኮንስቲቱሽን ፅሕፉ ገለ ከምኡ ይኮነን። ነመሰጋግር መድረክ እያ፣ ቻርተር እውን ክትበሃል ትከኣል እያ እሞኒ በዚኣ እንድሕር ሰጊርናስ ኣብ ኤርትራ ዲሞክራሲ እምበኣር ክመፅእ ይኽእል ኢሉ እቲ ሕጂ ዝቃለስ ዘሎ ብሓባር ንቃለስ ሓንቲ ከም ማለት መበገሲ ክትኮኖ ትኽእል ማለት ኣብ ነንሕዲኡ እንዲ እቲ ትራስት እንዲ ጠፊኡ ዘሎ ኣብ ነንሕዲኡ ንክተኣመን ሲ እቲ መንገዲ ብምልኡ ተረኣዮ ሲ በዚ መንገዲ እዚ ተኸድናያ ዝብል ሓሳብ እዩ። ከም ኣካል ናታ እያ ቀሪባ ዘላ እሞኒ ከመይ ትሪኣ ነዚኣ ክብለካ ደልየ። የቐንየለይ። እወ ሰላም ዶክተር ገብረ፣ ከመይ ኣለኻ? ደሓን ዶ ኣለኻ? እወ የቐንየለይ ከዓ እቲ ሕቶ ዘቕረብካዮ። ምናልባት ኣይሰማዕካንን እምበር ሞር ኦር ሌስ እንታይ እብል ነይረ ኣነሲ birds without wings ኮንስቲቱሽን ክሰርሓ እንተዝደልያሲ እቲ ኮንስቲቱሽን መንፈርፈሪ ዘይብለን ኣብቲ ደስቲነሽን የብፅሐን ዶ ዓይነት እዩ እቲ ባህላ ዘቐመጥክዎ። ኣዕዋፍ ብዘይ መንፈርፈር ኮንስቲቱሽን ሰሪሐንሲ መንገሸን ክቐፅለን ይኽእል ዶ የብፅሐን ዶ ኣብቲ ዝደልዮ፣ ኣብ ክንዲ ኮንሰንትሬት ዝገብራ መንፈረን ኣዕብየን ናብ ዝደለዮ ቦታ ክትበፅሓ ኣብ ካልእ ፎከስ እንተገበራስ የዋፅእ ድዩ? ኣድቫይስ ዘይብል ድዩ ኣብ ዊስደም ዝተመርኮሰ እዩ ዝብል እየ ኣቕሪበ እምበር ትራንዚሽን ፔሪየድ ኣየድልን እዩ ኣይበልኩን፣ ኣይክብልን ኣይክእልን እየ ከማን ክብል። Transition period from dictatorship to democracy is a very vital part towards arriving to the promised land, democratic Eritrea. እዚ ስለ ዝኾነ ግን ኣነ ዝብል ዘለኹ እንታይ እዩ፣ from whom do you receive your mandate? ካብ መን ረኺብኩሞ እቲ ማንዴትኩም ቻርተር ከተቐምጡ? Is it not premature ዝኾነ ደይኮነን እቲ ጉዳይ? እቲ ሕጂ እቲ ሕቶ ዓቢ ሕቶ ዘሎ፣ ካብዚ ህዝቢ ኤሪትራ ዝጠፍኦ ዘሎስ ንክንድሕንሲ እንታይ ንገብር ኣለና ዝብል ሓደ ሓቲቱ ነይሩ ኣቐዲሙ። እሱ እኮ እቲ ዓቢ ሕቶ ዘሎ። ስለዚ ሓደ ኮና fully concentration all our resources ናብዚ ነቕንዕ እሞ ደሓር እቲ ኣነ እንታይ እየ ኢንቪሴጅ ዝገብር ዘለኹ፣ እቲ towards global worldwide movement ተፈጢሩ ኣሎ። Worldwide leadership, collective leadership ከዓ ክንፈጥር ኢና እሞ እዚ ምስ ውሽጢ ዓዲ ኦርጋኒክ ሊንክ ገይሩ ክሰርሕ ምስ ጀመረ ደሓር እዚ ሊደርሺፕ እዚ ማንዴት ንከምዚ ዝበለ ግሩፕ ይህብ። ክሊር ዝኾነ with a good understanding እቲ ስልጣን ንህዝቢ ኢና ከነረክብ። ንህዝቢ ከነረክብ ከለና ንትራንዚሽን ዝኸውን ሕጊ ዝመርሓና ክንቅርብ የድልየና እዩ እሞ እዚ ሰባት ከምዚ ኤክስፐሪየንስ ዘለኩም፣ ዊስደም ዘለዎም ኣቦታት ዝሕወስሉ ብሓደ ከምዚ ክትቅረቡልና ኣብ ዝበሃል ግዜ፣ እቲ ሮድማፕ ኮምፕሊት ዝኾነ ስለ ዘሎ ሕጂ ግን ቀሪብካ what, the regime is going to be there for 100 years. What do you do with that transitional document? Nothing. ስለዚ ነዚ ኣቐዲመ፣ ፈረስ ንዓረብያ ይቕድሞ እምበር ዓረብያ ንፈረስ ኣይቅድሞን እዩ። ዲሞ ከዓ ዝኸይድ ንፈልጥ ኢና። ስለዚ በዚ ኣንጻር እየ ዘይተሰማማዕኩሉ እምበር፣ transitional period very complicated ዝኾነ ፔሪየድ እዩ። ቲንግስ ክሊር ዝኾኑሉ እዩ። ነቲ ሃገር ከዓ towards a democratic preparation, democratic election, democratic atmosphere ዝፍጠረሉ ኩነታት ንምፍጣር ስለ ዝኾነ፣ ምትእምማን ነቶም ንህዝቢ ኤሪትራ ንምጭቋን ኢሉ ሶለሊ ዝተሰርሑ ክስታያት ኒውትራላይዝ እትገብረሉ ፔሪየድ ስለ ዝኾነ very important period እዩ። ግን ነዚ ንክትገብር ናተይ እዮም ትብሎም ሓይልታት ጸጥታ የድልዩኻ። እዚ እየ ዝበልኩ እምበር ኣየድልን እዩ ኣይበልኩን። ስለዚ የቐንየለይ፣ ዶክተር ገብረ ተረዲእካ ንክትከውን ተስፋ ገብር። ንሱ እየ ዝብል ዘለኹ። ብኻልእ ኣገባብሲ ጽቡቕ ኣገባብ ኮይኑ ፕራክቲካል ስለ ዘይተረኣየኒ እየ። ዝኾነ ነገር ሓደ ሰብ ክጽሕፍ ከሎ ወይ መጽሓፍ ይኹን ወይ ኣርቲክል ወይ ንክትዕ ከቕርብ ከሎ ስታርቲንግ ፖይንት ኣሎ፣ ዝረኣዮ ነገራት ኣሎ ማለት እዩ፣ ዝሰምዖ ነገራት ኣሎ። ስለዚ ብኻልእ ኣዘራርባ when something goes wrong, it's natural an inquiry is made to decide what is wrong and how to correct that mistake. በዛ ኣገባብ እየ እምበር ንናትኩም ፍልጠት ወይ ክእለት ክስታይ በሊትል ንምግባር ኣብሶሉትሊ ከምኡ ኣይኮነን። ወይ ከዓ ስለ ዘይፈልጥ እውን ኣይኮንኩን። ጽቡቕ ገረ ክከታተል ጸኒሐ እየ። ስለዚ ግን እቶም ኣብኡ ዘለኹም ዓበይቲ ኣሰትስ ንህዝቢ ኤሪትራ ከም ምዃንኩም ይፈልጥ። ኣሴትካ ግን በገባብ ምስ ጠቀሞ ኢኻ ናብ ዓወት ዘብፅሓካ። የቐንየለይ። ኮሳቲርና ዶ ስማዕ ኣለኹ ዶ ኣሕዋት? እስማዕ ኣለኹ። ኦኬ። ጽቡቕ። ሰላም፣ ሰላም ገዛ ብምልእኹም። ሰላም ከኣ ጸጋ ዝኣብ። እንኳዕ ነዚ ትምህርቲ እዚ ክትበና ኣምሳኻ ብጣዕሚ ደስ ኢሉኒ። ናተይ ሕቶ ዳርጋ በትን በትን እኳ ትምለስ ኣላ። እሳ እያ እዛ ሕጂ ተንኪፍዋ ዝጸንሐ ዶክተር ገብረ እየ ክሓትት። ቅዋም 97 ክንብል ከለና፣ ሓደ ዝተጻፈፈ ትካል ናይ ሓደ ሃገር ኮይኑ ኣብ 98 ምርጫ ክግበር ዝተሓስበ ብውግእ ደስኪሉ ተባሂሉ ሽዑ 2001 ከኣ እቲ ዝረኣናዮ ምስሕሓብ ናይ ፈጠሩ እዚኣ። ከማን ክትትል። ወድ በለድ ወዲቓትካ ኣላ። ትሰምዑ ኣለኹም? ወድ በለድ፣ ወድ በለድ ይሰምዓካ ኣለኹም። ወድ በለድ፣ ወዲቕካ ኣለኻ መስለኒ። ኣንተ ወይ ከምኡ ክገብረካ ውዒላ ኣሎ መዓልቲ። እስከ ሓንሳብ ወድ በለድ ትጸሞ። ወድ በለድ እስከ ቀይሕ ትንበዋ ኣላ። በይ ትዛረብከዮ። ከምኡ ትገብሮ ውዒላ ኣሎ። ወድ በለድ ትሰምዓ እንተለኻ ማይክ ንዓኻ። ጠጠው ኢላትካ ኣላ ማይክ ድምጺ። ፈትና ሕጂ ክወርድ እያ። ወድ በለድ ወፂኡ ኣሎ፣ ፍሪዝ ገይራቶ ኣላ ማለት እዩ። ሓንቲ ወይ ከምኡ ገይራትና ነይራ እንድያ፣ ሓንቲ ወይ ከምኡ ትገብሮ ነይራ። እወ፣ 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 ወፂኡ ኣሎ፣ ፍሪዝ ኮይኑ፣ እወ። እስከ ኣብ ሪጋ፣ ርእይቶ ኣቦና ባሻይ ኣሎ፣ ሃገረይ እውን ርእይቶ ተዘይተጋግየ። እስከ እቶም ኣብ ሪጋ ዘለኹም ሕቶ ዘለኩም ምልክት ምሃቡና። ወድ በለድ ክሳብ ዝምለስ፣ ተመሊሱ ኣሎ ወድ በለድ። ኦኬ፣ ክንቅጽል ኢና። ወድ በለድ ትሰምዓኒ ኣለኻ? ጠጠው ኣቢላትካ ጸኒሓ። ወድ በለድ ደሓን መጺኡ ኣሎ። ወድ በለድ ንዑ ዕድል ክንህቦ። ኣብ ሪጋ ዝጸንሑ። እሰምዕ ኣለኹ ሓይል መሰ? እወ፣ መጺኻ ኣለኻ ወድ በለድ። Go on። ጽቡቕ እስማዕ ኣሎ ዶ? ኣሎ፣ ጽቡቕ ኣሎ፣ ጽቡቕ ኣሎ። አ? ጸሓፍለይ እስኪ ስማዕ ተሊ ጽቡቕ፣ ተዘይኮነ ኣቲ ክወጽእ። ኦኬ። እወ፣ እቲ ቅዋም ናይ 97 ሲ፣ ኣብ 98፣ ኦኬ፣ ብምኽንያት ውግእ ደስኪሉ፣ ኣብ 2001 2000 ምስሕሓብ ናይቲ ሃገራዊ ባይቶ ወይ ከዓ ምፍራስ ናይቲ ዘጋጠመ ዕግርግርን ጨርሹ፣ ኣቢሉ፣ ብኣጠቓላሊ ጉጅለ ወዲቑ፣ ኣብ 2014 ከዓ ከም ዝሞተ ነጊርና ጸላይ። እዚ ቅዋም እዚ ዘበገሶ፣ ዝወለዶ ግን ቅዋም ተተግቢሩ ስልጣን ህዝቡ ክረክብ ተባሂሉ ዝተፈጥረ ቃልሲ ኣሎ። ብፍላይ እኳ ኣብ ውሽጢ ብተግባር ካብ ጉጅለ 15 ጋዜጠኛ ጀሚሩ ክሳብ ናይ 2013 ናይ ወዲ ዓሊ እዚ ስርሒት እዚ ቅዋም ክትግበር እዩ እቲ ቀዳማይ ዕላምኡ። ጠጠው ከኣ ኣይበለ ንቕጽል ኣሎ። ስለምንታይ እዩ ቅዋም ተተግቢሩ ህዝቢ ስልጣኑ ተረኺቡ ናብ ንቡር ናይ ስልጣን ናይ ምርካብ መሰጋገሪ ክጓዓዝ ቃልሲ እንዳተኻየደ ከሎ፣ እዛ ቅዋም እዚኣ ሕጂ ኣብዚ እዋን እዚ ተወሲዳ ክትመሓየሽ ኣለዋ፣ ጉድለት ኣለዋ ዶ፣ ከምዚ ዶ፣ ከምዚ ዶ ተባሂሉ፣ ስለዛ ቅዋም ንወረቐት ንዛረብ ዘሎ። ስለዚ ከም ርእይቶኻ ዶክተር ጸጋዝኣብ ወይ ክትምልሰልና ቁሩብ ደሊ ደለኹ፣ ዋላ ካብ ርእሲ ወጻኢ ከይከውን፣ እዚ ቅዋም ዝወለዶ ቃልሲ እንዳኸደ ከሎ ስለምንታይ ስለዚ ቅዋም ዝካየድ ዘሎ? እቲ ቃልሲ ከ እንታይ ይኸውን? እዚ ቅዋም ይተግበር ኢሉ ዝቃለስ ዝኸይድ ዘሎ ቃልሲ ኣብ ውሽጢ ሲ እንታይ ይኸውን? እንድሕር እዚ ቅዋም እዚ ኣይሰርሕን ዶ፣ ከምዚ ጎደሎ ኣሎ ዶ፣ ከምዚ ክጸሓፎ ነይርዎ ዝበሃል ድመጽእ ኣልዩ ኮይኑስ፣ እቲ ቃልሲ ነዚ ቅዋም እዚ ከተግብር ዝኸይድ ዘሎ ቃልሲ እንታይ ይኹን? ወይ ከመይ እዚ መፍትሒ ዝኸውን ዝኽእል ትሰሚዕካ እንተሊኻ፣ ቀንየለይ። እዚኣ እታ ሕቶ ናተይ ተሰሚዐት ኮይነ ማለት እዩ። እወ፣ ሕራይ፣ ኣነ እውን የቐንየለይ። ዳርጋ ሰሚዐዮ ኣለኹ መስለኒ፣ ቁሩብ ችግር ነይሩኒ። ግን፣ እንድሕሪ ምልክት ክትበኒ ኢኻ፣ እንድሕሪ፣ ነዚ ቅዋም ንምትግባር ቃልሲ ይካየድ ኣሎ ኮይኑ፣ ንምንታይ እዩ ንዑ ኣብ ግብሪ ንምውዓል ቃልሲ እንዳተኻየደ ከሎ ክእለ ዝድለ ዘሎ? ከምኣ ድያ ሓቀይ? እስኪ ወዲ በለድ ምልክት ሃበኒ። እወ፣ እወ፣ ከማያ ደሓን ኣጠቓሊልካ ከማያ ትብል ደላ። ኦኬ፣ የቐንየለይ፣ የቐንየለይ። እወ፣ እዚ ቅዋም ኣብ ግብሪ ክውዕል ኣሎ ኢሎም ዝተሰውኡ፣ ከምዚ ኣቐዲመ ዝበልክዎ፣ ኣብ ትሕቲ መሬት ዝሰፈሩ እውን መራሕቲ ኣለዉ። ናታቶም ዕላማ ፕሮባብሊ ተረዲኦሞ ነይሮም፣ እዚ ዲክታተር ዝሓደገኛ ከም ምዃኑ፣ ስለዚ መትሓዚ ፍሬኖ ንግበረሉ፣ ልጓም ንግበረሉ ኢሎም ዝተኻፈሉ ነይሮም ክኾኑ ክእሉ እዮም። ኣብ ወፃኢ ዝርከብ እውን ብዙሕ ተንቀሳቓሲ ንነዊሕ ዓመታት ከምኡ እዩ ነይሩ። እዚ ቅዋም ኣብ ግብሪ ይውዓል፣ እሱራት ብዘየገባብ ተኣሲሮም ዘለዉ ወይ ኣብ ፍርዲ ቤት ኣቕርቦም ጠበቓታት ሒዞም ብጉዳዮም ይካትዑ፣ ህዝቢ እንታይ ከም ምዃኑ ጥፍኣቶም ይነገሮ፣ ይፍለጥ፣ ወይ ከዓ ነፃ ፍትሓዮም። ሓረስታይ ክሓርስ ኣብ ዓዱ፣ ተማሃራይ ክመሃር፣ ነፃ ግደፎ ሃል ቃልሲ ክካየድ ጸኒሑ። ሕጂ ግን ግዜኡ ሓሊፍዎ። እዚ ሕቶታት እዚ ግዜኡ ሓሊፍዎ። መንእሰይ ኤሪትራ እዚ ተሓግሒጉ ክጠፍእ ኣለዎ። ሕቶና ሕቶ ኮንስቲቱሽን ኣብ ግብሩ ዕሎ ዓልና ዘይኮነ፣ ንዕኡ ካብ ሱሩ በርቂቕና ኣሊና፣ እሱራትና ባዕልና ክንፈትሕ፣ ሕግና ባዕልና ኣብ ግብሪ ከነውዕል እዩ ተበጺሑ ዘሎ። ኣብዚ ኢና ሕጂ በጺሕና ዘለና። ስለዚ እቲ ግዜ ነዊሕ እዩ። ካብ 97 ስጋብ ሕጂ ህዝቢ ኤሪትራ ተጸሚሙ፣ ርእሱ ኒኑ ጸኒሑ እዩ። ኣንፎርቹነትሊ ሓደ ጸማም ናይ ዕዋላ መንግስቲ ኣብ ኤሪትራ ስለ ዘሎ ጸማም እዝኒ ሂብዎ። We are fed up, enough is enough ዝብል ደረጃ በጺሕና ስለ ዝኾነ ንሓቶ የብልናን ዝብል እዩ ተበጺሑ ዘሎ። ስለዚ ሶፊስቲኬትድ ሱፔሪየር ዝኾነ ፎርምስ ኦፍ ኦርጋናይዜሽን ፈጢርና ነዚ each and every family ኮንትሮል ገሩ ዝመፀ ኣብ ስልጣን፣ ንዕኡ ዘፍርስ ፎርምስ ኦፍ ኦርጋናይዜሽን ፈጢርና ነፋንዎ። ኣብዚ እዩ ተበፂሑ ዘሎ። ስለዚ እዚ ማለት ግን ኣብቲ ዝሓለፈ ኮንስቲቱሽን ፅቡቕ ነገራት ንህዝቢ ኤሪትራ ዝውክል ንናቱ ኣስፓይሬሽን ማልእ ኣይጓሓፍን እዩ። ምስቲ ዝጓሓፍ ኮንስቲቱሽን ኢንተግሬትድ ክኸውን እዩ። ግን ከም ሓድሽ ብሓድሽ መንፈስ ኮንስቲቱሽን ክህሉ ኣለዎ። ነዚ ኤክስፔሪየንስ ናይ 28 ዓመት ሪፍሌክት፣ this is very important፣ ሪፍሌክት ዝገብር ስሩ ሄል እኮ እዩ ህዝቢ ኤሪትራ ሓሊፉ ዘሎ። ናቱ ቨሪ ኤግዚስተንስ ኣቦ ኣደ ካብ ደቆም፣ ኣሕዋት ካብ ኣሕዋቶም፣ በዚ ቃል ኣብዚኣ ገዛ ዝተዛረበ ሓደ ኣቦናን ኣዴናን እኮ በይኖም ተሪፎም ዝሕግዞም ዘይብሎም። Very touching እዩ እዚ ንዓይ። That is very touching። ኣብዚ ከምዚ ኩነታት ኮለና እዚ ናይ ህገደፍ ኮንስቲቱሽን ገለ it's a luxury ከምኡ ዲማንድ ንዓይ ሕጂ። Let commit dictator and his clique to the grave and bury. ከምኦም ዝመሰሉ ከዓ ኣብ ስልጣን እንደገና ካይቁልቆሉ ክላውስ ኣብቲ ሕጊ ነቐምጥ እየ ዝብል ዘለኹ። የንፀባርቕ ሕጊ፣ ሕጊ ናይ ህዝቢ ኤሪትራ ክኸውን ኣይክእልን። ኦብቪየስሊ እዚ ጉዳይ እዚ ቨሪ ኮንትሮቨርሻል ዝኾነ ኢሹ ስለ ዝኾነ፣ ገሊኡ ሰባት ከዓኒ ክስታያት ስለ ዘለዎ፣ እዚ ኮንቲኒየስ ዲቤት፣ እዚ ዲቤት እዚ ዘድሊ ዘሎ ከዓኒ ንሕና ኣብዚ ጉዳይ እዚ ግዜና ክነጥፍእ የብልናን። እዚ ሓደ ረኣያ ርኢና ሓድሽ ኮንስቲቱሽን ኣብኡ ምስኡ ኢንተግሬት ዝኸውን ጌርና ክንጓዓዝ ኢና። ሕጂ ግን ፎካል ፖይንት ነዚ ፋሽስት ዲክተተርሽፕ ምእላይ ባዕሉ ኢሉና እዩ፣ ባዕሉ ኢሉና እዩ። ኣነ ካብ ርሑቕ ኮይነ ክንሪኦኩም ከለና ሲ ንሕናስ ፍሉያት ህዝቢ ካባና ዝተፈለኹም ይመስለና ነይሩ። ኣብዚ መፂና ክንሪኦኩም ከለና ግን ለካ ሓደ ህዝቢ ኢና። ኣነ ኣይኮንኩን ኢለ እዚ ባዕሉ እቲ ዲክታተር ኣብ ኢትዮጵያ ኮይኑ ዝበሎ እዩ። ስለዚ ሕጂ እኒኦ ኢትዮጵያን ኤሪትራን ህዝቢ ዝተፈላለየ ዝብል ታሪክ ዘይፈልጥ እዩ። ኣስኩት ኢሉና እዩ። ኣብ ጎንደር ከይዱ እውን ከምዚ ቀባባል ክትገብሩለይ ከለኹም ሲ ዓይኒ ንዓይኒ ክጥምተኩም ሰሓፊረ፣ ምክንያቱ ን30 ዓመት ኣንጻርኩም ይቃለስ እየ ነይረ። Can you imagine what a shameful dictator? ኣብዚ ዕድመ ኣድቫንስድ ስቴጅ በፂሐ ዘለኹ ሕጂ፣ ካብ ሕጂ እኒኦ I will dedicate እቲ ተሪፍኒ ዘሎ ዕድመ ንኢትዮጵያ። Can you imagine? ኣብኡ ከዓ ከይዱ ኣብ ጎንደር ብዙሓት ቪክቲምስ ናይ ሬድ ቴሮር ኤሪትራውያን ጀጋኑ ንዓዶም ዝሰርሑ ዘለዉ ተቐቢሮም ኣለዉ። ንሱ ግን ናበይ ከይዱ? ናብ ኣባሓጎታቱ ቀብሪ። Can you imagine what a bastard መራሒ እዚ? ሶሪ ነታ ባድ ወርድ ዝተጠቐምኩላ። የስ። ስለዚ ክጓሓፍ እዩ ኩሉ እቲ ናቱ ፖሊስ ፎርስ ንህዝቢ ኤሪትራ ከበሳጭ ጥራይ ዝተሰርሐ፣ እቲ ኢንተሊጀንስ ሰርቪስስ፣ እቲ ኣርሚ ኣንደር ክስታይ ክኸይድ ኣለዎ፣ ክሕደስ ኣለዎ። ብኮንስቲቱሽን ናይቲ ህዝቢ ኣሚኑ ንዑ ዘገልግል ክኸውን ኣለዎ። ኩሉ ክቕየር እዩ። ፋንዳሜንታል ቼንጅ፣ ፋንዳሜንታል ዝኾነ ሬቮሉሽን እዩ ኣብ ኤሪትራ ክካየድ። እዚ ስቕ ኢልካ ስንዕ ስንዕ ቢልካ ኣይኮነን ክኸውን። ስለዚ እዚ እየ ክብል ዝደሊ። የቐንየለይ ንኻልኦት። ታንክ ዩ ዶክተር። ኦኬ፣ ስማዕ ኣለኹ ዶ? ታንክ ዩ ዶክተር። ስማዕ ኩሉ ተስፋ ገብር። ኣብ ሪጋ ዘለኹም፣ ባሻይ ርእይቶ እዩ፣ ሃገረይ ርእይቶ እዩ። ተዘይተጋጌ ኣብ ሪጋ ዘለኹም ርእይቶ ዘለኩም ጥራሕ ፕሊስ። ምክንያቱ ሕጂ እቶም ናይ ርእይቶን ናይ ሕቶን ቁሩብ ተሓዋዊስኩምና ስለ ዘለኹም፣ ደሓን ኣብ ሪጋ ዘለኹም፣ ሃገረይ ልዕሊ ኩሉ ኣለኻ። ድሕሪ ኣቦና ባሻይ፣ ሃገረይ ጎ ሕቶ። ሕቶኹም ግን ሕጂ ብዝተኻኣለ ሰላም፣ ሰላም፣ ሰላም። ንጋሻና ኦኬ፣ ስማዕ ኣለኹ ደ? መድረኽ ናይ ኣብኡ ከለኹ ምትሕስሳብ፣ ሓሳብ ዘይኮነሲ፣ ክስታይ ክህብ ማለት እዩ። ሓበሬታ ንኩልኹም ናይ ጋሻና ንፋንወሉ መድረኽ ናይ ሕቶን መልስን እዋናት ቀስ እንዳበለ ስለ ዝኣቱ ዘሎ ሕቶታት ዘለና ፕሊስ ብዝተኻኣለ ርእይቶና ቆጢብና ነቲ ሕቶ ዳይሬክት ሕቶ እንዳቐረብና፣ ጋሻና እውን ነቲ ሕቶ ዳይሬክት መልሲ እንዳሃበ መታን ናብቲ ናይ ርእይቶን ናይ ለብዋን ምስ ኣተና ብስፍሕ ዝበለ ዕድል ክንጥቀመሉ፣ ክቡራት ኣሕዋት ንጋሻና እውን ሙሉእ ለይቲ ከነድክሞ ይንደልና። እንታይ ደኣ ነቲ ኣርእስቲ ጽሙቕ ኢሉ መታን እቲ ርድኢትን ኣስተምህሮን ክሰጋገር፣ ክቡር ሓውና ሃገረ ናብ ሕቶ ብድሕሪኡ እውን ከምኡ ክንገብር መታን ኢለ፣ ጎኦን፣ ኦኬ፣ ሓተትን ጋሻናን ኣብ መልስን ኣብ ሕቶን መልስን ፕሊስ ጽሙቕ እንዳበልና ታርጌት ንግበር ኣብቲ ሕቶን ኣብቲ መልሲ እውን መታን ነቲ መን ሕቶን መልስን ንኩልኹም ከይነድክመኩም ተሳተፍትን ጋሻን ከይደኽሙ ክስታይ ክንገብር ኢለ። Thank you, go on. የቐንየለይ ክቡር ሓው ሓይል መንእሰይ፣ ከምኡ ድማ ነዘሮም እንዳመስገንኩ፣ ክቡር ጋሻና ሕጂ እውን ተመሊሰ፣ ምስገናይ ወሰን የብሉን። እንታይ ክብል ደልየ፣ ዓንተወይ ኣነ ሓቲት እያ ዝነበርኩ፣ ናይቲ ህዝቢ ርድኢት ተረዲእና፣ ከም ምሁራት ማለት እዩ፣ ከም ምሁራት ተረዲእኩም፣ ካብቲ ናይ ቀደም ቅዋም፣ እቲ ፀፅቡቅ ውፅኢኹም ሓድሽ ቅዋም ተገይሩ ነቲ ህዝቢ እውን መዕረፊ ክኾኖ ካብ ክልቲኡ ሓዋዊስና ኢና ንኸይድ ዘለና ንማለት ክኸውን ምእንትን ሓድሽ መሰጋገሪ ከምኡ እንተዝግበር ዶ ኣይሓይሽን ትብል እያ ሕቶ ነይራትኒ ኣብታ መጀመርታ። ግን ነተን ኮመንት ጥራእኻ ጌርካየን። ብዝኾነ፣ ካልኣይቲ እንታይ ክብል ደልየ ምስ ኣብዚ ኣብ ሕቶን ዝሰማዕክዋ ዘረባ ቅዋም ክፀሓፍ ከሎ፣ ቅዋም ክንብል ከለና፣ ካብ ተራእየ ሽግራት ድዩ ቅዋም ዝፍጠር፣ ወይስ ንወዲ ሰባት፣ ንደቂ ሰባት ካብ ዝለዓለ ንዝተሓተ፣ ካብ ዝተሓተ ንዝለዓለ፣ ሽግራት ንኸይመፁ፣ መሰላት ደቂ ሰባት ብምሉኡ ድሕሉ ድዩ ክኸውን ዘለዎስ ወይስ ሽግር እንዳረኣኻ ኢኻ፣ እዚ ክኸውን ኣለዎ፣ እዚ ክኸውን የብሉን እንዳበልካ ትኸይድ? እስኪ ኣብ ቅዋም ዘለና ኣረዳድኣ፣ ትሑት ይመስለኒ ኣሎ እሞ እስኪ ኣፀቢዕካ እንታይ እዩ እቲ ቅዋም ስኒ፣ ደቂ ሰባት ስኒ ኣብ ሽግራት ተራእየ ድዮም፣ ቅዋም ዘውፅኡሎም ወይስ ንወዲ ሰብ እንታይ እዩ ዘድልዮ? ካብቲ ዝደቐቐ ነገር ንዝዓበየ፣ ካብ ዝዓበየ ድማ ንዝደቐቐ ኢልካ ድግበር እዩ። የቐንየለይ። ሕራይ፣ የቐንየለይ። ኣነ እውን፣ ክቡር ሓው፣ እንታይ ይመስለካ? ኣነ እኮ ዳርጋ ሰለስተ ግዜ ኢለየ፣ ካብ ኩሉ ኤለመንትስ ክንወስድ ኢና፣ ኣብቲ ሓድሽ ኮንስቲቱሽን ኢንተግሬት ዝኸውን እቲ ብሉፅ ፖይንትስ እዩ። እቲ ሓቅታት ናይ ኤሪትራን ህዝባን ዘንፀባርቕ እዩ፣ ንናቱ ኣስፓይሬሽን ከዓኒ ዘማልእ እዩ ዝበሃል፣ ምስ ሓድሽ ኮንስቲቱሽን ኢንተግሬት ክኸውን ኢለ ተሰማሚዐ እኮ እየ ምስ ኩሉ ኣብዚ። ስለዚ in a wholesale manner reject ዝበሃል ከምኡ የለን። ስለዚ፣ እዚ እቲ ሓደ ክኸውን ከሎ፣ እቲ ካልኣይ፣ ሕጊ ክበሃል ከሎ ካብ ምንታይ እዩ ናይ ሕጊ ስታርቲንግ ፖይንት? ንኣብነት ኣሜሪካን ኮንስቲቱሽን ሓደ ካብቲ ኦን ታይም ዝተቐልቀለ ማለት እዩ። There was many constitutions ካልእ ኣብ ካልኦት ሃገራት ዲፍረንት ሂስቶሪክ 200 ዓመት ዝገበረ፣ እንታይ እዩ ትበጋሰስኡ፣ ድኹም እዩ። ወዲ ሰብ ሰልፊሽ እዩ። ስለዚ ቃም ክግበረሉ ኣሎ። እንተዘይኮይኑ፣ ሓደጋ ነቲ ህዝብን ሃገርን ዝመርሖ ከውድቕ እዩ። ካብዚ እዩ ዝብገስ ብሓፂሩ። ስለዚ፣ in light of the experience እቲ ህዝቢ ዝገብሮ፣ in light of the experience of other countries, the nature of human beings፣ ካልኩሌት ገርካ ተቑሞ ሕገ መንግስቲ እዩ። እዚ እዩ እቲ ሎጂክ ናይ ሕጊ፣ ፑሽንግ ፋክተርስ ንሕጊ ንክቆም ዝገብሩ። ስለዚ፣ ብሕፅር ዝበለ፣ ምክንያቱ ገሊኦም ነዊሕ ፅበዩ ስለ ዝፀንሑ፣ እዚኣ ብሕፅር ዝበለ ኣድላይ ምስ ዝኸውን ዝሓትት እንድሕር ዘየልዩ፣ እዚ ጉዳይ እዚ ሂስቶሪካሊ ሕግታት ከመይ ኢሉ ከም ዝቆመ፣ ንምንታይ፣ ሕጊ ዘይብሎም ሶሳይቲስ ከመይ ይገብሩ ከም ዝነበሩ፣ ብግዜና ከማን ሕጊ ዘይብሉ ዓዲ፣ ልጓም ዘይብሉ ዓዲ ቶታላይዝ ከም ዝገበርዎ ንርኢ እኮ ኣለና። ስለዚ ካብቲ ኮንክሬት ሂስቶሪካል ኤክስፔሪየንስ ዝገበሮ እቲ ፓርቲኩላር ሶሳይቲን ካልኦት ሶሳይቲ፣ under similar stage of development ዝበፅሑን፣ ኣረኣይኻ፣ ክስታይ ትገብሮ ነገር እዩ። ፆሚቕካ ትሰርሖ እዩ። ስለዚ thank you፣ ወሪደ ኣሎ። Thank you ዶክተር፣ thank you። ኣብ ሪጋ ድሕሪ ኣቦና ባሻይ፣ ቦጎስ። ቦጎስ ኣለኻ፣ ወዲ ቦጎስ ኣለኻ ዶ? ሕቶ እንተኾይና፣ ወዲ ቦጎስ ሕቶ እንተኾይና እኮ። እዋ፣ ሕቶ እያ፣ ሓይሊ መንእሰይ፣ ስማዕ ዶ ኣለኹ? ስማዕ ዶ ኣለኹ፣ ሓይሊ መንእሰይ? Okay, thank you. ኣናተይሲ፣ ዳክተር ጸገረኣብ ዝበላ ናይ ዳክተር ገብረ ኮሽን ደላትኒ። ሓደ ቲንክ ታንክ ስታዲ ግሩፕ ፕረዘንት ክገብር ናቱ ንዲቤት፣ why do they need a mandate? ሓደ እቲ ዝበለጸ ዘሎ ከምዚ ምሁራት ሲ፣ ምሁራትና ኮነ ከምኡ ገይሮም እቲ ቃልሲ በበይኑ እኳ ቃልሲ ዝቃለስ ኣሎ፣ ሜዳ ቲንክ ታንክ ዝሓስብ ኣሎ። ሓሳባት እንተምጽኡስ ናብቲ ዲቤት ሲ፣ why require mandate? Who mandate ኢልካ question ሲ፣ why is that? Secondly, they found out ኣብ ፍራት ማለት ሲ፣ እቲ ኣሶም ዝገበርዎ actually is more ንዓይ ሲ ፕሬሪኮሲት ዘይብላ ቅዋም እያ ናይ ኤርትራ። እቲኣ ፕሬሪኮሲት ገይሮማ ዘለዉ ሕጂ ክላስ ካባኹም ክወስድ ተኾኑ ዳክተር ገብረስ ወይ ካብ ዳክተር ጸገራ ፕሬሪኮሲት ኣልየ ክመጻኩም። እቲ ሪኳየርመንት ንዓና ክወስዳ። ሕጂ እዚ ቅዋም ናይ ኤርትራ ሲ ሪኳየርመንት ዝግባኣ ነበረ ሕጊ ዘይብላ ሕጊ ትጸድቕ ዘላ። ሕጊ ነይርዋ እንተኾነ ከዓ ኣብዚኣ ዘለናዮ ምወደቕና ነርና። እሶም ኣይደንቲፋይ ገይሮም እቲኣ ፕሮብለም ሲ ኣብ ግሩፕ ዘብጽሕዎስ ስለምንታይ፣ why we need mandate, why they need mandate? ንዲቤት እዮም ኣውሪዶሞ ዘለዉ። ድሓር we accept it or not, it's up to the people. ስለምንታይ እዩ ክትምልሳ ከለኻ ሲ who mandate you ኢልኩ ዳክተር ጸጋብ መልስኩሞ። እዚኣ thank you ኻ፣ thank you. I hope, I do respect you. Great ከምኡ ኸዓ ክህልወና፣ ምሁራትና መጺኦም ሲ ከምህሩና በብዓይነቱ ሓሳባት without afraid። ኣነ እኳ ኩሉ እቲ ዝግምጠል፣ ኢሳያስ ሽሙ ዘለዋ ኩላ እቲ ዝግምጠል እየ ዝብል። Thank you. እወ፣ ሕራይ፣ የቐንየለይ ወዲ ቦጎስ። ጽቡቕ ሕቶ ኢኻ ኣቕሪብካዮ ዘለኻ። ግን ምናልባት ዘይምርድዳእ ኣብ መንጎና ካባይ ድኽመት ክኸውን ይኽእል እዩ፣ ጽቡቕ ገይረ ስለ ዘይገለጽክዎ። እንታይ እዩ እቲ ነገር? ኣነ እኮ ስታዲ ግሩፕስ፣ ላይክ ማይንድ ዝኾኑ ኢኮኖሚስትስ ምስ ኢኮኖሚስትስ ተራኺቦም፣ ፖለቲካል ኤንድ ሶሻል ሳይንቲስትስ ከምኡ፣ ሶሻል ሳይኮሎጂስትስ፣ ስታዲ ግሩፕ፣ ቲንክ ታንክ ዝበሃል ኣሎ። ከምኡ ገይሮም ተራኺቦም ስታዲ ነቲ ሶሳይቲ ዘህብትም ነገራት ኣይግበሩ ኣይወፃንን እዩ። ከምኡ ኣይኮነን እቲ ነገር። ስፐሲፊክ ስራሕ ማንዴት ዘድልዮ ነገራት ግን እቲ ነገራት ገና ካይተዓወተ ከሎ እሞ ከዓኒ ሊደርሺፕ ንዑ ዝበቅሕ ነቲ ንደልዮ ዋና ነገር ኣብ ግብሪ ዘየሎ ከሎ እሞ ከዓ ኣብ ትሕቲኡ ዘይሰርሕ ግሩፕ ጃስት ክስታይ ኢልካ ፎር ዘ ሴክ ምቅርራብ ኢልካ ክስታይሲ ኣይተራእየንን እየ እምበር ዝበልኩ። ጃስት እስኪ ኣጽኒዕና ንጽናሕ እሞ፣ ዘድልዮም ዝገዝዎ ሰባት እንድሕልዮም እቶም ኣክቹዋል ቼንጅ ዘምጽኡ፣ maybe they can use it እንድሕር ኮይኑ፣ well, anybody, anytime ክገብር ይኽእል እዩ። For a specific transition period ኣብ ኤሪትራ እዚ መንግስቲ ምስ ተኣልየ ኢልካ ዝግበር is something different። ኣብዚኣ እታ ፍልሊ። ምኽንያቱ ኩሉ ግዜ እቶም ቼንጅ ዘምጽኡ ፓወርፉል ፎርስስ እዮም። ዌል ኦርጋናይዝ ዝኾኑ፣ ብውሽጢ ድዮም ክመጹ፣ ብወጻኢ ኣቢሎም ድዮም ክኣትዉ፣ ብሓደ ኮይኖም ተሓቢሮም ድዮም እቲ ቼንጅ ብጣዕሚ ንደልዮ ዘለና ከምጽኡ፣ only time will tell። ፕረፈረብሊ ቼንጅ ብክልቲኡ ወገን ስሩ ኮኦርዲኔሽን ኦር ቼንጅ ክመጽእ ድሌት እዩ። ብውሽጢ ዝመጽእን ብወጻኢ ዝኣቱን ብሓደ ተሰማሚዖም ኮንታክት ኣንደርግራውንድ ጸኒሕዎም፣ then ቼንጅ ዘምጽእ ኣክሽን ክወስዱ፣ ላይተኒንግ ዝኾነ attack on the enemy if need be ክወስዱ፣ ድሓር እዚ ከዓኒ ኣብ ግብሪ ክውዕል ሽዕኡ ብዝብል ብስምምዕ ዝግበር፣ ምክንያቱ እንታይ እዩ ዝረኣየኒ ዘሎ፣ እቲ ሓደ ካብቲ ዋና ኦፖዚሽን ፎርስስ ኣብቲ ሕጊ እዚ ናይ ህገደፍ ፑሽድ እየ ዝበልኩ ኣነ፣ ዘይሰምዑ ሓይልታት ኣለዉ። ንምንታይ እዮም? እቲ ኩሉ ገባብ ስለ ዘይሰምዑሉ እዩ። ዘይተኻፈልዎ ጥራይ ዘይኮነ፣ እቲ ኣገባባት ዝተኸተሎ፣ እቲ ሕጊ ካብ ዝጅመር ስጋብ ዝጸድቕ ትኽክል ኣይኮነን፣ ዴሞክራቲክ ኣፕሮች ኣይነበሮን ዝብሉ እዩ። ሕጂ in the final analysis እቲ ሊትመስ ቴስት ዝበሃል ነገር ኣሎ። Among genuine radical complete change ኣብ ኤሪትራ ዝመጽእን ሪፎርም ዝደልዩን ፍልልይ ኣይና እዩ ዘርኢ። ኣብዚ ሕጊ ዘሎ እዩ ዝፈልየና። ስለዚ እዚ very important እዩ። እዚኣ as a litmus test, an acid test፣ ኣየኖት እዮም እቶም genuine radical change ዝደልዩ፣ ኣየኖት እዮም ከ ቁሩብ ቸንጅ ጌርካ፣ ስንዕ ስንዕ ኣቢልካ ሪፎርም ከተምጽእ ዝደልዩ፣ እዚ እቲ ጉዳይ። ስለዚ እዚ እንተስተውዓልናሉ ጽቡቕ እዩ። ምኽንያቱ ምስ ኣስተውዓልናሉ እንድሕሪ ስቕ ኢልና ማርች ጌርና፣ ጽቡቕ ኣይኮንን። ታንክ ዩ ዶክተር፣ ታንክ ዩ፣ ታንክ ዩ ዶክተር። ባሻይ ርእይቶ እዩ፣ ኢንክ ዋይልድ ወይ ዶክተር ገብረ፣ ርእይቶ ተኾይና ኣብኣ ክትጸንሕ፣ ሕቶ ተኾይና ምልክት ሃቡኒ ኣብ ሪጋ ዘለኹም ፕሊስ። መፍትሕ ኣለኻ ተኾንካ ሕቶ ተኾይና፣ ንዓኻ ዕድል ክበካ። መፍትሕ እውን ዓንተ ኣለኻ። ኣብ ሪጋ ተኾይኑ ናትኩም ምልክት ሃቡኒ፣ ተዘይኮነ ኣብታ ዘለኹም ኣጸንዑ ትኽእሉ ኢኹም። ነታ ርእይቶ ሪጋ ከም መታን ከልሕልዎ። ጎኦን ክቡር ሓውና መፍትሕ መጺኻ ኣለኻ፣ ግን ድምፂ ሰሚዐ ኣለኹ። ሰላም ሰላም፣ ሰምዓካ ኣለኹ። ሰላም፣ ሰምዓና ኣለኻ መፍትሕ ሓወይ? መፍትሕ ሰምዓና ኣለኻ? ኦኬ፣ ትሰምዑ ኣለኹም ንመፍትሕ? ትሰምዑ ኣለኹም? ኣነ ሰምዖ ኣለኹም፣ ወፂአ ክኣቱ። ንመፍትሕ ትሰምዑ ተለኹም ምልክት ሃቡ፣ ድሕር ዘይትሰምዑ ኣለኹም ከዓ ምልክት ሃቡ፣ 00 ፕሊስ። መፍትሕ ንሰምዓካ የለና፣ ንበይኑ ዛረብ ከይህሉ ቀይሕ ስለ ዝነበሮ፣ ቀይሕ ስለ ዝነበሮ ንበይኑ ዛረብ ክህሉ ይኸውን እዩ። ኦኬ፣ እስከ ትሰምዓ እንተለኻ መፍትሕ፣ ቀይሕ ከልዕለልካ እየ፣ ንበይንኻ ዛረብ ከይትህሉ። ሕጂ ትሰምዓ እንተለኻ መፍትሕ፣ ኣነ ክወርድ እየ፣ ማይክ ሓዛ። ምልክት እሞ ሃበኒ፣ ትሰምዓ እንተለኻ መፍትሕ፣ ሓደ ሓደ ምልክት ሃበኒ፣ ቅድሚ ማይክ ምሓዝካ። ኣይትፈትና ማይክ ደሓን፣ ምልክት ሃበኒ፣ ኣነ ክወርደልካ እየ። ኦኬ፣ ኣነ ክወርደልካ እየ። ሕጂ እውን ፈቲንካ እየ ጸኒሕካ፣ ደሓን ቀይሕ ሂበ ከልዕለልካ። ኦኬ፣ ትሰምዓኒ እንተለኻ ኣነ ምስ ወረድኩ ማይክ ፈትና ፕሊስ መፍትሕ። ኦኬ፣ ኣነ ክወርድ። ኦኬ፣ መፍትሕ ትሰምዓኒ ኣለኻ ዶ መፍትሕ? ኣነ ስማዕ ኩሉ መፍትሕ ወፂኻ ክትኣቱ ትኽእል ዶ? ትሰምዓኒ እንተለኻ መፍትሕ ፍሪዝ ገይራቶ ኣላ ደሓን። መፍትሕ ሓውና ተተመሊሱ ዳይሬክት ክንቦ። ኦኬ፣ ትሰምዓኒ ኣለኻ። ወፂኻ ኣቶ ሪጋኻ ክሕልወልካ እየ። ጸገም ኣይኮነን። ማይክ ትሕዛ ኣለኻ፣ ተዓብየካ ኣላ፣ ቀይሕ ጸለጸ፣ ነዊሕ ጸኒሕኩም ይቐይሕ። ከምኡ ሽግር ትገብር እያ። ወፂኻ እቶ እሞ ዳይሬክት ምስ መጻኻ ግን ኢድካ ሓፍ ኣብል። ኦኬ። ከምኡ ክንገብር፣ ክቡራት ኣሕዋት ኣብ ሪጋ ዘለኹም፣ ከምቲ ጋሻ ምስ ኣፋረና ኣብ ናይ ረበዋን ርእይቶን ዘጋጥመና ሽግር እዩ። ሕጂ እውን ነዊሕ ስለ ዝጸናሕኩም ኣብ ሪጋ፣ ቀይሕ እውን ስለ ዘለኩም፣ ሕቶ ክትሓቱ ገሌኹም ክሽግረኩም እዩ። ብፍላይ ብሞቢል ዝኣተኹም፣ ብስማርትፎን፣ ሴልፎን ዝኣተኹም፣ ክሽግረኩም ይኽእል ይኸውን። ዋላ ብኮምፒውተር ዝኣተኹም ከ ወፂኹም ክትኣትዉ ኣለኩም። ንዓና ከም ኣድሚናት ከምኡ ትገብረና እያ። ወፂና ኢና ንኣቱ። ኦኬ፣ መፍትሕ ክሳብ ዝመፅእ ዕድል ኣብ ሪጋ ዘለኹም ክህበኩም እየ። ሕቶ ዘለኩም ኣብ ሪጋ ፕሊስ፣ ሃገረይ፣ ኢንክ ዋይልድ፣ ባሻይ ርእይቶ እዩ። ናይ ባሻይ ርእይቶ እዩ፣ ነጊርና እዩ። ኢንክ ዋይልድ፣ ዶክተር ገብረ ሕቶ ተኾይና ዕድል ክበኩም። ሃገረይ ሕቶ ተኾይና ዕድል ክበኩም። ሕቶ ተዘይኮይና ግን ኣብታ ዘለኹማ ሓንሳእ ተጸመሙና፣ ኣብኣ ጽንሑ፣ ንመፍትሕ መጺኡ ኣሎ። ቀይሕ ከነዕልለሉ። መፍትሕ ትሰምዓኒ እንተለኻ ምልክት ሃበኒ። ኣነ ምስ ወረድኩ ሓዛ ማይክ። ትሰምዓኒ እንተለኻ መፍትሕ ጃስት ሓንቲ ጥራሕ ሃበኒ ዋላ ምልክት። ጎ ኦን። ኣነ ክወርድ እየ፣ ሓዛ ፍጥነት። ኦኬ፣ መፍትሕ ትሰምዓኒ ኣለኻ፣ ትሰምዓኒ ኣለኻ፣ ዳትስ ዋይ ምልክት ትበኒ ኣለኻ፣ ግን ማይክ ናትካ ኣብ ገለ ዓጺኻዮ ኣለኻ። ከም ናይ ዶክተር ጸገዝኣብ ተዓጽያ ኣላ ማለት እዩ። ድምጺ ኣብ ገለ ብሎክ ጌርካዮ ኣለኻ ወይ ዓጺኻዮ ኣለኻ። ቼክ ግበሮ፣ ናባና ይመሓላለፍ የለን እቲ ድምጺ። ማይክ ሒዝካ ኣለኻ፣ ንርእየካ ኣለና፣ ግን እቲ ድምጺ ይመሓላለፍ የለን። ጉጅምጅም ከም ገለ ባ ግበር ምስ ሓውና መፍትሕ። ሜይቢ the same problem ክትህሉ። ጉጅምጅም ትሰምዓ እንተለኻ ክቡር ሓውና፣ ቴክኒካል ክስታይ ክንገብር ሓንሳእ ክቡራት ኣሕዋት ትጸመሙና። ኣይ ቲንክ ናይ መጠረሽታ ሕቶ እውን ክትኸውን ትኽእል እያ። ናይ ሓውና መፍትሕ ናይ መጠረሽታ ሕቶ ክትኸውን ትኽእል እያ። ኣብቲ ናይ ሳውንድ ሲስተም ቁሩብ ጸገም ኣጋጢምዋ ኣሎ ማለት እዩ። ኣብ ሪጋ ዘለኹም ደሓን ኣብታ ዘለኹም ትበጽሕ ኣለኻ ዶ? ትበጽሕ ኣለኻ? ወፂኡ ኣሎ፣ ወፂኡ ኣሎ። ሕጂ ዳይሬክት ወፂኡ ኣሎ። ተዘይኮይኑ ኣድ ግበረኒ በሎ እሞኒ ኣብ ፕራይቨት ከነፍታሽ እውን ገባ። ያ፣ ወፂኡ ኣድ ግበሮ እንዳበልኮ ምስ ጉጅም ተራኸቡ እንዳበልኮ ከለኹ ዳይሬክት ክስታይ ገይሩ ፍላይ ገይራቶ እታ ኮምፒውተር። ኦኬ። ብታሕቲ፣ ኣብ ታሕቲ ይጽበዮ ኣለኹ፣ ኣብ ታሕቲ ይጽበዮ ኣለኹ። ኣይ ሆፕ ድሕር ኣትዩ ከም ገለ ኣሬንጅ ገይርዋ። ኖርማል መፍትሕ ተመክሮ ኣለዎ ናይ ፓልቶክ ናይ እታ ሓዳሽ ትኹን እታ ናይ ቀደም። ኣይ ቲንክ ኣብኡ ሽግር ኣለዎ ኣይስምዓንን፣ ቅድሚ ሕጂ ንጥቀመላ ስለ ዝነበረ። እሞ ኣብ ሪጋ ዘለኹም፣ ኤን ፕላስ ዶክተር ጋሻና ማለት እዩ፣ ይቕሬታ ክሓትት ኣነ። ንጋሻና ቀንዲ ይቕሬታ ክሓቶ፣ እታ ቴክኒክ ጸገም ናብ ሓተቲ ስለ ዘጋጠመትና፣ ከምታ ንጋሻና እውን ኣንተ እውን ክንቅበሎ ከም ጸገም ራትና ነይራ። ሕጂ እውን ንሳ ዓይነት ጸገም እያ ትመስል እሞ፣ ደሓን ጋሻና ክንዛዝሞ ኢና ማለት እዩ፣ እቲ ናይ ሕቶን መልስን። ገለ 1 ደቂቕ፣ 2 ደቂቕ ክጽበየ እሞ፣ ካብኡ ሽዑ፣ ሶሪ፣ ኣብያቶ ኣላ ክትከውን ትኽእል እያ፣ ዋላ ኮምፒውተር ሓንሳ ሓንሳ ፍሪዝ ኮይና ተውፅኣትካ። ነዊሕ ኣሽሙ ለካ፣ ንቕድሚት ኣለዎ ሕቶ፣ ንቕድሚት ሓይል መንእሰይ። ደሓር ንቕድሚት መፍትሒ ምስ ኣተወ ከዓኒ ናብኡ ንቕጽል ማለት እዩ። ንቕድሚት ምልክት ህብ ኣሎ ድዩ ሕቶ ኣለኒ? ሬድ ኦፍ ክንገብረሉ። ኣብ ሪጋ ዘይነበርኩም ሕቶ ትብሉ እሞ፣ ፕሊስ፣ ሪጋ ሒዝኩም እንታይ መግበሩ፣ መታን ንሕና ነቲ ምሕደራ ክጥዕመና። ክስታይ ንቕድሚት ሬድ ኦፍ ተገይሩ ኣሎ፣ ብጾትና ሬድ ኦፍ ገይሮምልካ ኣለዉ። ጎኦን ንቕድሚት። ብዝተኻእለ ግን ነቲ ሕቶ ርእይቶ ከይሓወስና፣ ንርእይቶ እውን ሪጋ ሒዞም ጽበዩ ስለ ዘሎ። ኦኬ፣ ጎኦን። ሰላም፣ ከመይ ኣምሲኹም? ኣነ እኮ ኣብ መንጎ እየ ኣርኪበ መስለኒ። ናይ ጸገዝኣብ ኣስተምህሮ ኣይተኸታተልክዎን፣ ግን ገለ ኣብ ሕቶታት ገለ ክትሓቱ ከለኹም ክከታተሎ ጸኒሐ። ግን እቲ ቀንዲ ኣተኩሮ ዘሎ ኣብ ቅዋም ዝምልከት ምዃኑ ክከታተል ክኢለ። ስለዚ ኣብኡ ዘትከለ ሓንቲ ሕቶ እየ። ምስ ምንታይ ኣተሓሒዝዎ? ኣብዚ መጨረሻ እንታይ ክብል ፈቲኑ ዶክተር ጸገዝኣብ? እቲ ክንሪኦ ዘለና ነቲ ቅዋም ሲ ካብ ኣተሓሳስባታት፣ ካብ ስነ ሓሳብ እውን ዝብገስ እዩ። ብሓደ ሸነኽ እቲ ሰውራዊ ሱር በተኽ ዝኾነ ለውጢ ከምጽእ ዝደሊ ብሓደ ሸነኽ፣ ብኻልኣይ ሸነኽ ከዓ እቲ ጽገና ዝደሊ፣ ሪፎርም ክገብር ዝደሊ፣ ነዚ ንሪኦ ንፍትን ኣለና። ካብዚ ተበጊስና ኢና ነቲ ቅዋም እውን ክንዕቅኖ ንኽእል፣ ክንሪኦ ንኽእል። ካብዚ ተበጊሰ ከዓ እየ ኣነ ይብል ኣሎ ዶክተር፣ ከም ዝተረዳእክዎ እንተ ደኣ ኮይኑ፣ እቲ ቅዋም ነቲ ሕብረተሰብኣዊ ኣቋውማ ናይ ህዝቢ ኤርትራ ዘንጸባረቐ ክኸውን ኣይኸውን። ኣንካ ኣንተ ብዙሕ ግዜ ይግርመኒ ነይሩ። ህዝብና ማለት እዚ ብዝሐ ብሄር፣ ብዝሐ ባህሊ፣ ብዝሐ ኤትኒክ፣ ብዝሐ ሃይማኖት ዘለዎ ህዝቢ ስለ ዝኾነ፣ እቲ ቅዋም ዝተኻለ መጠን ነዚ ከንፀባርቕ ኣለዎ ክብል ፀኒሑ። ሕጂ ካብዚ ክብገስ ካልኣይ ብዶክተር ገብረ ዝቐረበሉ ሕቶ ነይሩ ብዛዕባ እቲ ዝኸይድ ዘሎ መስርሕ ስኒት ስታዲ ግሩፕ ዘቕርብዎ ዘለዉ ኣተሓሒዙ እውን ንዑ እውን እንዳመለሰ ይኸይድ ነይሩ። ሕጂ ኣብኡ ደትኮረ እቲ ሕቶ ናተይ ክኸውን፣ ሓደ ብዛዕባ መሰጋገሪ ንዛረብ ኣለና። ስርዓት እዚ ተደርብዩ መን እዩ ክድርብዮ ንፁር ኣይኮነን ንኩላትና። ምናልባት ሓንቲ ጋንታ ድያ ሓንቲ ሓይሊ ካብቶም ወታደራት ምግልባጥ መንግስቲ ክትገብር ትኽእል እያ። ከምዚ ናይ ሱዳን ዝረኣናዮ ማለት እዩ። ነቲ ናዕሚ ናይ ህዝቢ ዝኸይድ ዘሎ ብውሽጥን ብደገን ገለ ብምርኣይ ስጉምቲ ክወስዱ ይኽእሉ እዮም፣ ክኣስርዎ ይኽእሉ እዮም። ኢሳያስ ነቲ ስልጣን ገለ ኣብቲ ሃገር ዘሎ ኣብ ትሕቲ ምቁፅፃሮም ኣትዮም፣ ኣብ ትሕቲ ምቁፅፃርና ኣቲና ኣለና፣ ስለዚ ዘሎ እቲ ስርዓት ዝፀንሐ ወዘተ ወዘተ ፈሪሱ ንሕና ነቲ ስልጣን ተቆፃፂርናዮ ኣለና ክብሉ ይኽእሉ እዮም። እዚ መሰጋገሪ መድረኽ እዩ። ሕጂ ኣብዚ እዩ ዘድልየና ዘሎ። እታ መጀመርያ ናይ መሰጋገሪ እዋን ከምዚኣ እንተ ደኣ ኮይና፣ ወተሃደራት ወይ ከዓ ካብ ኣገልግሎት ድዮም ተጋደልቲ ዝፀንሑ ድዮም ነቲ ስርዓት እንተ ደኣ ገልቢጦሞ፣ እሞ ንሕና ስልጣን ተቆፃፂርና ኣለና እንተ ደኣ ኢሎም፣ ልክዕ ከምዚ ናይ ሱዳን እዩ ከጓንፈና። ሕጂ ኣብዚ ሕቶ ናይ ኮንስቲቱሽን እዩ ዝለዓል፣ ሕቶ ናይ ቅዋም ክለዓል ኣብዚ። ኣይ ቲንክ ከምታ ኣብ ሱዳን ዝኸድዋ ዘለዉ ሕቶ ናይ ተሳትፎ እዩ ዝለዓል። ሕቶ ናይ ተሳትፎ ዋላ እዛ መሰጋገሪ መድረኽ እዚኣስ ጥራይ ንስኻትኩም ካብ ትመርሕዋ ተሳታፍነት ናይቲ ህዝቢ ከነርኢ ይግባእ ኢና ክንብሎ መስለኒ። ሕጂ ኣብዚ እቲ ሕቶ እምበኣር እታ መሰጋገሪ መድረኽ መሰጋገሪ ዝኾነ ራእይ የድልያ፣ መሰጋገሪ ዝኾነ መምርሒ የድልያ፣ መሰጋገሪ ዝኾነ ቻርተር የድልያ እምበር ንዓይ ብናተይ ኣረዳድኣ እቲ ቅዋም እንብሎ ዘለና ባይቶ ምስ ቀረበ ኣብ ኤርትራ እቲ ባይቶ እዩ ድራፍት ዝቐርበሉ። ኦኬ፣ ድራፍትስ ንድፊ እንተበልና ይሓይሽ መስለኒ። እቲ ኩሉ ዝቐርብ ዘሎ ንድፍታት እዩ መስለኒ። ንድፊ ዋላ ስታዲ ግሩፕ ከቕርብ እንተ ደኣ ኮይኑ እዚኣ እያ እሞ በዚና ክንከይድ ኢሉ ከም ፕሬሸር ግሩፕ ከም ሎቢንግ ግሩፕ እዚኣ ተደይ ኮይናስ ንሕና የለና ኣላ ዓይነቱ ይኮነን ክብል ሓደ ንድፊ የቐርብ ኣሎ። ስታዲ ግሩፕ ዘቐርብ ካልእ ስታዲ ግሩፕ ከቐርብ ይኽእል፣ ውድባት ከቕርባ ይኽእላ፣ ዝኾነ ሲቪክ ሶሳይቲ ቲንክ ታንክ ዘለዎ ከቕርብ ይኽእል፣ ዝተፈላለየ ኣካላት ከቕርብ ይኽእል እዩ ማለት እቲ ኦፖርቹኒቲ ንኩሉ እዩ ማለት በዚ ደረጃ። ሕጂ ከምዛ ዝበልኩዋ እንተ ደኣ ተፈፂሙ ናባኻ ዶክተር ታሕቶይ ከምዚ እንተተፈፂሙ ኣብዚ መስርሕ እዚ ቅዋም ዶ ይለዓል እዩ? ሰራዊት ሒዞሞ ኣብ ትሕቲ ምቁፅፃሮም ኣሎ። ህዝቢ ተሳታፍነት ናተይ ከረጋግፅ ይደሊ ኣብዚ መስርሕ ይብሎም ኣሎ። ሕቶ ናይ ቅዋም ድዩ ዝለዓል ኣብዚ? እሞ እንተ ደኣ ሕቶ ናይ ቅዋም ክለዓል ኮይኑ እንታይ ዓይነት ቅዋም እዩ ክለዓል ኣብዚ? ካልኣይ እዚኦም ዝገበሮ ቅዋም፣ እዚ መሰጋገሪ ዝገበሮ ቅዋም፣ ቅዋም ናይ ኤርትራ ኢልካ ክውሰድ ይከኣል ድዩ? ምክንያቱ ቅዋም ናይ ኤርትራ ክግበር እንተ ደኣ ኮይኑ ሓደ ሃገራዊ ባይቶ ቆይሙ እዚ መሰጋገሪ መስርሕ እዚ ግዝያዊ ስልጣን እዚ ሰጊሩ ዝቀውም ባይቶ ሓቀኛ ባይቶ ማለት እዩ። ካብ ህዝቢ ዝተመርፀ ባይቶ እዚ እዩ ቅዋም ናይ ኤርትራ ከፅድቕ ዝብል ኣረዳድኣ ኣለኒ። ናትካ ኣረዳድኣ ምስዚ ዝተተሓዘ ድዩ? ስለዚ እተን ሕቶታተይ እንተ ደኣ ሪኢኻየን ኮንካ እዛ ናይ ምስግጋር መስርሕ ትበሃል ሲ ቅዋም የድልያ ድዩ? ምክንያቱ እቲ ቅዋም ንብሎ ዘለና ሃገራዊ ቅዋም ማለትና ህንፃ መንግስቲ ማለት ናይ ህንፃ መንግስቲ ማለት እዩ። ህንፃ መንግስቲ ከም መሰረታት ናይ ሕጊ ካብኡ ነቒልካ ከዓ ዝተፈላለዩ ሕገታት ዝፀድቀሉ እዩ። እዚ ካብ ኮነ እምበኣር እዛ መሰረት ናይ ሕጊ ኣብታ ትራንዚሽናል ፔሪየድ ከም ንድፊ ክትቀርብ ኣለዋ ድዩ? ምክንያቱ ኣብ መሰጋገሪ መስርሕ ዝቐበረ ኦኬ፣ ኣይ ቲንክ ንፅርቲ ኣላ እታ ሕቶ ተዘይተጋግየ፣ ርእይቶ ጌርካ ከተረጋጉዳ ትፍትን ዘለኻ እምበር እታ ሕቶ ተዘይተጋግየ ንፅርቲ እያ። ሕራይ፣ ሕራይ፣ ሕራይ። እወ፣ ርእይቶ እንዳገበርካ ተንውሓ ኣለኻ። ዶክተር ኣይ ቲንክ ተረዲእዋን ሒዝዋን ከሉ ተስፋ ገብር። ሰማዕቲ እውን ሒዝናያ ኣለና እታ ሕቶ። ንፅርቲ እያ። ዶክተር መድረኽ ንዓኹም። ኣነ ሓቂ ንምዝራብ ችግር ነይሩኒ፣ ከምቲ ቅድሚ ሕጂ ምስ ናትካ ፅቡቅ ገይረ ኣይሰማዕኩዎን፣ to be honest። ስለ እቲ ኮንስቲቱሽን ገለ ኮሜንት ይገብር ከም ነበረ ተረዲእኒ፣ ግን እታ ስፔሲፊክ ሕቶ እንታይ ከም ምዃና ኣይተረዳእኳን። ስለዚ ፅቡቅ ክስታይ ዘለዎ ከም ናይ መን ሽሙ፣ ከም ናይ እንታይ ሽሙ ከማን ጠፊኣ፣ መሓሪ፣ ተኽሉ መሓሪ ፅቡቅ እዩ ዝስማዕ ናቱ። ናይ ብሓቂ እንተዝነግረኒ ደስ ምበለኒ። ምክንያቱ ካይተረዳእክዎ መልሲ ክህብ ፅቡቅ ኣይኮነን። እስኪ ተኽሉ መሓሪ፣ እስኪ እታ ሕቶ ጥራይ፣ እታ ኮሜንት ደሓን እቲ ህዝቢ ሰሚዕዋ እታ ሕቶ ክስታይ ክገብራ። ዶክተር ፀገዛ፣ ትሰምዓኒ ኣለኻ ዶ ሕጂ? ትሰምዓኒ ኣለኻ? እወ። ትሰምዓኒ ኣለኻ? ኦኬ፣ ኣነ እምበኣር ተመሊሰ ኣለኹ። እታ ሕቶይ ሓፃር ገይረ ከቕርባ። እዚ መሰጋገሪ መድረኽ ንብሎ ዘለና፣ ንኣብነት ኢለ ሓንቲ ቦታ ተጋደልትን ሃገራዊ ኣገልግሎትን ነዚ ስርዓት እዚ ክግልብጦ ይኽእል እዩ። ወስልጣን እስከ ዓው በል፣ እስከ ዓው፣ ትሰምዓኒ ኣለኻ? ዓው እስኪ በል ቁሩብ። ኧረ፣ ዓው ከብላ እምበኣር እዛ። ሕጂ ኸ ትሰምዓኒ ዘለኻ? እወ፣ እሰምዓካ ኣለኹ። ጽቡቕ። ኣብዛ ዘለናዮ እዋን ሲ ናተይ ችግር ኣለዋ፣ ባይ ዘ ወይ፣ ናትካ ኣይኮነትን፣ ናተይ እያ እቲ ችግራ። ኦኬ፣ ትሰምዓኒ እንተለኻ ሕጂ ሕረ። እወ፣ ዓው እንድሕር ኢልካ ክሰምዓካ ክፍትን እየ። ካብዚ ንላዕሊ ዓው ክብል ኣይክእልን እየ፣ ዓው እብል ኣለኹ ኣነ። ኦኬ። እቲ ቮልዩም ከዓ ላዕሊ ገይረ ኣለኹ ብኩሉ ሸነኻቱ። እታ ሕቶ እስኪ እንታይ እሞ፣ እታ ሕቶ እስኪ ንገረኒ። ኣብዚ መሰጋገሪ እዚ ሓደ ቦጦሎኒ ናይ ተጋደልትን ናይ ሃገራዊ ኣገልግሎትን ምስ ገልበጥዎ መሰጋገሪ መድረኽ ሒዝና ኣለና፣ ግዜያዊ ስልጣን ናትና ይበሉ። ኣብዚ ቅዋም የድልየና ድዩ ይብለካ ኣለኹ። ቅዋም ይግበር ድዩ እዚ? Thank you። ያ። ሰሚዕካ እንዲኻ? እወ፣ እንድሕሪ ወታደራት፣ group of soldiers፣ ነቲ መንግስቲ ኣልዮም ስልጣን እንድሕሪ ሒዞም ሲ፣ ሕጊ ከድልየና ድዩ? ከምኣ ድያ እታ ሕቶ? Yes or no ኢልካ ጸሓፈለይ እስኪ። ኖ፣ ሕጊ ኣይብለካን። ዝኾነ ግሩፕ ነቲ ስልጣን ይቐይሮ፣ ግን ነታ ናይ መሰጋገሪት መድረኽ ሲ ቅዋም የድልየና ድዩ እዩ ዝብል ዘሎ። ዌል፣ እሞ እሱ እኮ እዩ። እቲ ነገር እኮ ኮምፕሊኬትድ እዩ። ከምዛ ቀዲመ ዝበልክዎ፣ መን፣ ብመን፣ በየናይ ኣገባብ እቲ ለውጢ ንደልዮ ከም ዝመጽእ ኣይንፈልጦን ኢና። ለውጢ ከም ዝመጽእ ግን ንፈልጥ ኢና ኢለ ነይራ ቀዲመ። ስለዚ ነዚ ከዓ እዚ ኣቐዲምካ ግሩፕ ፈጢርካ ንትራንዚሽን ፔሪየድ፣ ከምዚ መርዓዊ ካይሓዝካስ ምቅርራብ ዓይነት ኮይኑ ስለ ዝተረኣየኒ እየ ንዕኡ ክሪቲሳይዝ ገይረዮ። ክሰራሕ ኣይክእልን እዩ እዚ ዝበልኩሉ ምኽንያት በዚ እዩ። እንተ ደኣኒ ኣብ ኤሪትራ ንበል ኣምቢሽስ ኮሎኔልስ ገለ፣ ለውጢ ሰብኣይ ኣብ ሓደጋ ከእትወና እዩ። ዜርፎር ኩክሊ ነቲ ሃልሃልታ ማይ ከነፍስሰሉ ለውጢ ባዕልና ነምፅእ ኢሎም ሪፎርም ዓይነት ቁሩብ ገይሮም እንድሕሪ ተበጊሶም ሞር ኦር ለስ እቲ ዝነበረ መንግስቲ ክቕፅል እዩ ማለት እዩ። እቲ ናና ትራንዚሽን ክስታይ ኣድልዮም፣ ናና ሕጊ ኮንትሪቢሽን ኣየድልዮም፣ ገለ ኣየድልዮም፣ ብመንገዶም እዮም ዝኸዱ ከም ዝበሉ። By their very nature dictators እዮም ሚሊታሪ men and women። ስለዚ ከምኡ እንድሕር ኮይኑ እቲ ክስታይ ሃይጃክድ ኮይኑ ማለት እዩ። A good example is ኣብ ሱዳን። ኣብ ሱዳን the entire people ኣብ ሱዳን ዘለዉ ወፂኦም ውረዱ፣ ካልእ ኣይንደልና፣ ብጀካ ሲቪልያን ሊደርሽፕ፣ ሴኩላር ዝኾነ መንግስቲ ኢሎም ተዓዊቶም ኣውዲቖሞ። ግን ኦርጋናይዝድ ኣስ ሳች ዝነበረ እቲ ሚሊታሪ ስለ ዝነበረ መንጢቕዎም ኢን ዘ ኔም ኦፍ ቼንጅ። ግን እዚ ሚሊታሪ እዚ ብካልኦት ፎርስስ ቬስትድ ኢንተረስት ኣብቲ ከባቢ ዘለወን ዝእወድ ስለ ዝኾነ፣ ገንዘብ ከፍስስሉ ጀሚሮም። ስለዚ ኣብ ኤሪትራ እውን ኣይደንቲካል ዝኾነ ክስታይ ክኸውን ይኽእል እዩ። ምክንያቱ ኣውትሳይድ ኦፍ ፎርስስ ቤዝስ ተኺሎም ኣለዉ። ኣውትሳይድ ኦፍ ፎርስስ ዲፕሊ ኢንቮልቭድ ኮይኖም ኣለዉ። እዚ ዲክታተር እዚ ስጋብ ወታደራት ናብ በዓል የመን ሰዲዱ ምስቲ ህዝቢ ከፃላኣና ገይሩ ኣሎ። ስለዚ እዞም ዝመፁ ምስቶም ጎይቶት ናይቲ ዲክታተር ዝኣለይዎ፣ እስኻ እንተተኣለይኻ ይሕሸካ ተባሂሎም ከማን ምስ ደቅኻ፣ ደቅኻ ኦረዲ ካብቲ ዝመፅእ ማዕበል ሓዊ ከተድሕን ሰዲድካዮም ኣለኻ ንደቡብ ኢትዮጵያ። ሰበይትኻ፣ ክልተ ኣጉባዝ ደቅኻ፣ ሓንቲ ጓሉ ሰዲድዎም ኣሎ። ኣብ ምድረ ባሕሪ ውፅኦ ኣለኹ ምስ ፎቶግራፎም። ስለዚ ንስኻ እውን ቀስ ኢልካ እተኸድካ ሕሸካ፣ your time is over ኢሎም፣ ከምዚ ንመንግስቱ ዝገበርዎ ክግበር ይከኣል እዩ። That's why ኦርጋናይዝ ክንከውን ኣለና፣ ኩክሊ ወርልድ ዋይድ ሊደርሽፕ ክንገብር ኣለና። ሴልስ ኣብ ውሽጢ ኤሪትራ ክንሰርሕ ኣለና። ሚሊታሪ ትሬኒንግ ሂብና ሴክረትሊ ዘይፍሉጣት ከምዛ ኣነን ንስኻን ዘይፍለጡ ሰባት ትሬን ጌርካ ያንግ ፒፕል ኣለዉ ንውሽጢ ዓዲ ምስዳድ። ኣይስማዕን ኣሎ? ይስማዕ ኣሎ ዶክተር፣ ክሳብ ኤርትራ ስማዕ ኣሎ፣ ክሳብ ኤርትራ ስማዕ ኣሎ። ስማዕ ኣሎ። እወ፣ ስለዚ ኤሪትራ ውሽጢ ሰዲድካ ሴልስ ምስቲ ውሽጢ ምስቲ ህዝቢ ኦርጋኒክ ሊንክ ክንገብር ኣለና፣ ግዜ የብልናን ዝበልኩ እዚ ካይመፅእ እዩ። እዚ ኩነታት ካይመፅእ እሞ ካይንኸስር፣ ካብ ሱዳን ዝፈልየና ንሕና እንታይ እዩ? ሓይልታት ኣብ ውሽጢ ዓዲ ብዙሕ ኤክስፔሪየንስ ዘለዎም ኣብ ውሽጢ ሱዳን ኣለዉ። ፖለቲካል ፓርቲስ ኣለዉ፣ ኢንዲፐንደንት ኦርጋናይዜሽን፣ ጋዜጠኛታት፣ ብዙሕ ነገራት ኤክስፔሪየንስ ዘለዎም ኣብ ውሽጢ ዓድና እኮ there is nothing። ንሕና ወፃእ ዘለና ኢንፍሉወንስ ኣብ ውሽጢ ዓዲ ስጋብ ሕጂ የብልናን። እዚ ስለ ዝኾነ ክንቅልጥፍ ኣለና። Time is against us። ከም ኣባ ጎብየ ክንከይድ ዘይኮና ክንጋልብ ኣለና ዝብሎ ዝነበርኩ፣ እዚ ንስኻ ትብሎ ዘለኻ ሓደጋታት ስለ ዝረኣየኒ ንሱ ኮንሲደር ብምግባር እየ ይዛረብ ነይረ። እዚ ሓደጋታት ዘሎ ኣሎ። ከመይ ገርና ንዕገቶ? በዚ ዝብሎ ኣገባብ ጌርና። ንሕና ዴዲኬት ዝኾኑ ንህዝቦም ሓራ ከውፅኡ ያንግ ዌል ኣርምድ ዊዝ ኖውሌጅ ኣክሰስ ቱ ዌፐንስ ዝድሊ ነገር ከካይድሉ ውሽጢ በብዓይነቱ መንገድታት ሕጂ ብሕልፊ ስፔሻሊ ኣብ ዝሓለፈ ግዜ ብኮታት ብዙሕ ክኣትውሉ ከተእትወሉ ትደሊ ሰባት ተኸፊቱ ዋይድ ነይሩ እዩ። ስቲል ሕጂ እውን ኣሎ ኣገባባት። ኦፍኮርስ ኣብ ፓልቶክ ኮንካ ትመኸሮ ነገር ኣይኮነን። ስለዚ ሓቅኻ ኢኻ ብራዘር፣ ክንጎይ ኣለና። የቐንየለይ። ታንክ ዩ ዶክተር። ስማዕ ኩሉ ተስፋ እንዳገበርኩ ክቡራት ተኸታተልትና ናይ መጠረሽታ ሓንቲ ክልተ ሕቶ ክቕበል እዩ ማለት እዩ። ድሓር ናብ ርእይቶን ልቦዋን ክትሰግር መታን እቲ ሕቶታት ከም ገለ ይደጋገም ክህሉ እሞ ዋላ እቲ መልሲ እውን ይደጋገም ክህሉ ኣብ ግምት ከነእቱ ኢለ እንደ መፍትሕ ሓውና፣ ማይካ ተዓርያ ዶ? ማይካ ተዓርያ ተኾይና መፍትሕ። ኣለኻ፣ ትስማዕ ኣለኻ፣ ክወርደልካ እየ። ኣለኻ፣ ጽቡቕ ኣለኻ። ሰላም፣ ሰላም፣ እንኳዕ ደሓን መጻእካ። It's okay. Go on. ኦራይት፣ ይስማዕ ኣለኹ። ኦኬ፣ ታንክ ዩ ሓይሊ መንእሰይ፣ ከምኡ ድማ ጉጅም። ሰላማት የሕዋት ኩልኻትኩም ካብ ላዕሊ ክሳብ ታሕቲ፣ ከምኡ ድማ ሰላም ሓው ጸጋዘኣብ፣ ድሕሪ ብዙሕ ግዜ ሎሚ ይሰምዓካ ኣለኹ። ኣብቲ ሎሚ ትህቦ ዝነበርካ ኣስተምህሮ ሓደ ሓደ ሕቶታት መጺኒ ማለት እዩ። እና ክላሪፊኬሽን ምእንታን ክትህብ ኢለ እየ ሕቶይ ዘልዕል ዘለኹ። ብዛዕባ ቅዋም 1997 ራቲፋይድ ዝኾነ ቅዋም ኤርትራ ብዝምልከት ሰለስተ ዓይነት ኣተሓሳስባታት ከም ዘለዉ ተረዲአ ኣለኹ ኣነ። እዘን ሰለስተ ኣተሓሳስባታት፣ ላይን ኦፍ ቲንኪንግ፣ ናይ ኣተሓሳስባ መሳምር፣ እቲ ሓደ ዝብሉ ዜጋታትና፣ እዚ ቅዋም እዚ ብኣገባቡ ዝጸደቐ ቅዋም እዩ። ስለ ዝኾነ ክትግበር ኣለዎ። እዚ ቅዋም እዚ ዋሓስ ህላወና እዩ፣ ህላዌና እዩ፣ ከነተግብሮ ድማ ኢና ዝብሉ ወገናት ኣለዉ። እቶም ካልእ ኣይ ኣተሓሳስባ ድማ ዘለዎም፣ እዚ ቅዋም እዚ ኢምፐርፌክት እዩ፣ ፍላውስ ኣለዎ፣ ጉድለታት ኣለዎ። ስለዚ ቅድሚ ምትግባሩ እቲ ዘለዎ ጉድለታት ተኣሪሙ እዩ ክትግበር ዘለዎ ዝብል ኣተሓሳስባ ዘለዎም ዜጋታትም ኣለዉ። እቲ ሳልሳይ፣ እዚ ቅዋም እዚ ናይ ምልኪ ቅዋም እዩ። ንምልኪ ነልግስ እንዳተባለ ቅዋም ድማ ነተግብር ክበሃል ከሎ ይገራጨው እዩ። ዘ ቤስት ወይ ፎርወርድ ግን ነዚ ቅዋም እዚ ዲስካርድ ገርካ ከም ብሓድሽ ሓድሽ ቅዋም ክንደፍ ኣሎ ዝብሉ ዜጋታት ድማ ኣለዉ። ካብቲ እስኻ ትህቦ ዝነበርካ ኮንፍሊክቲንግ ዝኾነ መስመራት ይሰምዕ ስለ ዝነበርኩ፣ ካብዘን ሰለስቲኤን ኣበየናይ ኢኻ እስኻ ትወድቕ? ኣብቲ ሳልሳይ ይመስለኒ፣ ግን ከተረጋግጸለይ ይደሊ ማለት እዩ። እቲ ካልኣይ ሕቶ፣ እዚ ቅዋም ራቲፋይድ ዝኾነ ቅዋም ዋንነቱ ናይ መን እዩ? እዚ ቅዋም እዚ ናይ ኢሳያስ እዩ ዝብሉ ኣለዉ፣ ወይ ከዓ ናይ ህግደፍ ቅዋም እዩ ዝብሉ ኣለዉ። ኖ፣ እዚ ቅዋም እዚ ድማ ናይ ህዝቢ ኤርትራ ቅዋም እዩ፣ ናይ ህዝቢ ዋንነት ዘለዎ ቅዋም እዩ ዝብሉ ድማ ኣለዉ። ካብዘን ክልቴን ኣተሓሳስባ ኣብቲ ሰለስተ ኣተሓሳስባ ዝረሓኽዎ ናብኡ ይወስዶም ማለት እዩ። እቶም ናይ ህዝቢ ንብረት እዩ ዝብሉ ኣብቲ ናይ ቀዳማይ ኣተሓሳስባ መስመር ይርዕሙ። እዚ ቅዋም እዚ ናይ ኢሳያስ እዩ፣ ናይ ውድብ እዩ ኢሎም ድማ ዝኣምኑ ከም ብሓድሽ ክንጅመር ኣለና ዝብል ኣተሓሳስባ ይሕዙ ማለት እዩ። ንዓኻ እዚ ቅዋም እዚ ናይ መን እዩ? እቲ ዋንነቱ ናይ መን እዩ ኢልካ ትሓስብ? እቲ ናትካ ኣሰምሽን ብዛዕባ እዚ ቅዋም እዚ ክትዛረብ ከለኻ ናይ ኢሳያስ ቅዋም እዩ ኢልካ ዲኻ እቲ ፕረሚስ ናትካ ትወስዶ ዘለኻ፣ ወይስ እዚ ቅዋም እዚ ናይ ህዝቢ እዩ፣ ናይ ህዝቢ ኤርትራ ቅዋም እዩ ኢልካ ኢኻ ትወስዶ ዘለኻ? እታ ናይ መወዳእታ ሳልሳይ ደረጃ ክሓታ ዝደሊ፣ እዞም ኦል ኢን ኦል እዚ ቅዋም እዚ ዲስካርድ ክኸውን ኣለዎ ዝብሉ፣ እዚ ቅዋም እዚ ኮንትሮቨርሻል ቅዋም እዩ። ዩኒፋይንግ ዶኩመንት ኣይኮነን። ስለ ዝኾነ ክንጸግ ኣለዎ ዝብሉ ኣለዉ። ብናትካ እምነት እቲ ቅዋም ድዩ ኮንትሮቨርሻል ወይስ እቶም ሰባት እዮም? እቶም ሰባት እንድሕር ኮይኖም ሓድሽ ቅዋም ከመይ ገይሮም እዮም ክምስርቱ ዝኽእሉ? ወዲ ኣለኹ። ሕራይ፣ ኣነ እውን ሰላም እብለካ ክቡር ሓው። እቲ ሕቶ ብዙሕ ዝተዛረብናሉ እዩ ሎም ምሸት። እንድዒ ኔርካ ኣይትኸውን፣ ኣይነበርካን ኣይፈልጥን። ኣት ሰርቴን ፖይንት ግን ኮመንት ትጽሕፎ ዝነበርካ ኣንቢበ፣ ንዕኡ ክስታይ ዝገብር እውን መልሲ ሂበ። ሕጂ እዚ ክስታይ እኮ ናተይ ኣቀራርባን እቲ ሕምረት ናይቲ ነገር ዘልዕሎ ዝነበርኩ እኮ ኣቀራርብኡ ኣገባብ ፕሮሲጀርስ ዝተኻየደ ሮንግ እዩ ነይሩ ኢለ። ሓደ ዲክታተር ብትእዛዝ ናቱን ናቱ ብለሲንግን፣ ከምኡ እውን እቶም ድራፍተርስ ብእኡ ኣፖይንት ዝኾኑ ኣካውንቴብል ቱ ሂም ሎያል ካድርስ ዝተገብረ እዩ። ንዕኡ ከዓ ኣድማየር ዝገብሩ ዝነበሩ እዮም። ብዙሕ ዴሞክራቲክ ኮንስቲቱሽን ንክኸውን ንክበሃል ንክትቅበሎ ዝጎደሎ ኣሎ። ካልኣይ ነገር ከዓ ግዜ ሓሊፍዎ ስለ ዝኾነ ነዚ ቢተር ኤክስፐሪየንስ ህዝቢ ኤሪትራ ዝገበሮ ኣብዚ 28 ዓመት ንዕኡ ዘንፀባርቕ ኣይኮነን ኢለ። ዋናታቱ ከዓኒ እቶም ዝደፍእሉ እዮም ዋናታቱ። ህዝቢ ኤሪትራ ዋና ናይዚ ኮንስቲቱሽን ዝብል ሓንቲ ደቂቃ ከማን ኣብ ሓንጎለይ መፂኡ ይፈልጥን እዩ። ምክንያቱ ብየናይ ኣገባብ ከም ዝተገብረ ስለ ዝፈልጦ ፅቡቅ ገይረ። ህዝቢ ኤሪትራ ከዓ ንሽጣራ ክጥቀምሉ ገንዘብ ክእክቡ ኢሎም እንተዘይኮይኖም ንኸምስሉ እምበር ዋላ ሓንቲ ኢንፑት ዝገበረሉ የለን፣ ዲቤት ዝተገበረሉ የለን። ስለዚ እዚ ናይ ህገደፍ ኮንስቲቱሽን እዩ ቱ ቢጊን ዊዝ። ካልኣይ ነገር ከዓ ናቱ ድሌትን ናይቲ ሶሳይቲን ኣቀማምጣን ንሱ ኮንሰርን ዝገብሮ ነገራት ሪፍሌክት ኣይገብርን እዩ። ስለዚ እዚ ኣብ ውሽጡ ሓደ ሓደ ኣገዳሲ ዝኾነ ነገራት ዘሎ እሱ ምስቲ ኒው ኮንስቲቱሽን ኢንተግሬት ገብሮ ትኽእል ነገራት ኣሎ። ናይ ኤሪትራ ኮንስቲቱሽን ኣይኮነን፣ ሮንግ ኣገባብ ዝተኸተሎ፣ ሮንግ ራቲፊኬሽን ኣገባብርኡ፣ ሮንግ the way the drafters of the constitution were appointed፣ ኩሉ ሮንግ ስለ ዝኾነ፣ ህዝቢ ኤሪትራ ከዓኒ ጀኑዊንሊ ዘይተኻፈሎ ስለ ዝኾነ ናይ ህገደፍ ኮንስቲቱሽን እዩ። ዜርፎር ኒው ስታርት ክንገብር ኣለና ዝብል ርእይቶ እዩ ዘለኒ። ስለዚ ኣብዚ ካብዚ ንላዕሊ ክህበሉ ጉዳይ ኣይኮነን። የቐንየለይ። ኦኬ፣ ታንክ፣ ስማዕ ኩሉ ተስፋ እንዳገበርኩ ጽቡቕ መግለጺ። በዓል ዶክተር በረኸትን ካልኦትን ኩሎም ንናይ ኢሳያስ ጥምዖታት ክስታይ ክገብሩ ኢሎም ዝጸሓፍዎ ደኣ እምበር ንብረት ህዝቢ ኤርትራ ክኸውን ኢሎም ዝጸሓፍዎ ኣይኮነን። ላስት ሕቶ፣ መፍትሕ ሕቶ ኣላትካ ድያ ኮይና ኢድካ ስለ ልዒልካ ዝረኣኳ። መፍትሕ ሕቶ ኣላትካ ኮይና ድያ ኣብቲ ዘቕረብካዮ ቅሳነት ኣለዎ። ላስት ሕቶ ክልተ ሰባት እየ ክህብ፣ ቅሳነት፣ መፍትሕ፣ ኦኬ፣ ቅሳነት ሕቶ ድያ ዘላትካ? ቅሳነት ሕቶ ድያ ዘላትካ? ቅሳነት 2020 ሕቶ ተዘይኮይና ኣብታ ዘለኻያ ንጋሻና ናይ ሕቶ መድረኽ ኣፋኒና ናይ ርእይቶ መድረኽ ክንከፍተልኩም። ቅሳነት ትሰምዓ እንተለኻ ፕሊስ ምልክት ሃበኒ። እንድሕር ዘየለኻ ግን ክግደድ እየ ንጋሻና እቲ ናይ ሕቶ መድረኽ ከፋንዎ። ብድሕሪኡ ዝመጻኹም ንሕቶኹም ብርእይቶ መልክዕ ማለት እያ። ኦኬ። እስማዕ ኣለኹ። ጋሻና ትሰምዓ ኣለኻ። ኣመሓደርቲ ገዛና እውን ትሰምዑኒ ተለኹም ክቡራት ኣሕዋት ብጾትና። እስማዕ ተለኹ ኣብ ሪጋ ዘለዉ as far as ክሳብ ሕጂ ተከታተሎ ዝጸናሕኩ ርእይቶ ዘለዎም እዮም። ምስ ክቡሮት ነዊሕ ተጸሚሙ ተጸበዮ። ሕጂ እውን እቲ መድረኽ ናይ ሕቶን መልስን ኣብዚ ዛዚምና ናብ ርእይቶን ናብ ልብዋን ናብ ማዕዳን ናብ ምኽርን ክንኣቱ መታን። ታንክ ዩ። ክቡር ጋሻና ዶክተር ጸገዝኣብ፣ ሕጂ እውን ደጊምና ብሽመይ ብሽም ኩሎም ተኸታተልቲ ገዛና ኣብዚ ምሳና ዘለዉ፣ ኣብ ኢንተርነት ኮይኖም ዝከታተሉና ዘለዉ፣ ኣብ ፌስቡክ ኮይኖም ዝከታተሉና ዘለዉ፣ ከምኡ እውን ኣመሓደርቲ ሕድሪ ጀጋኑና እንዳመስገንኩ፣ ዶክተረ፣ ነቲ ነዊሕ ናይ ሎሚ ዝነበረ ዛዕባ ወይ ኣርእስቲ ቅዋም 97 ዳርጋ ከምቲ ኢሳያስ ሞይታ እያ ኣይተድልን እያ ዝበለና፣ ከምኡ ዓይነት ርእይቶ ናይ ሎሚ ኣስተምህሮ፣ ብዝያዳ እውን ኣብ ቀጻሊ እዚ ኣርእስቲ ኣድላይነት ኣለዎ እንተኾይኑ ህዝቢ ዘልዕሎ ርእይቶ እውን ስለ ዝኾነ፣ ጸገም ኣይክህልወናን እዩ ከም ገዛ። ሕጂ እውን ደጊምና፣ ክቡር ዶክተር፣ ነቲ መጽናዕቲ ጌርካ ንቅዋም 97 ዘቕረብካዮ ነቐፌታታትን መእረምታን የቐንየልና። ናይ መጠረሽታ ግን ኣብ ሕቶታት ዝመጽእ ዝነበረ ገለ ዝተረስዐ ኣብ መንጎ ክህሉ ስለ ዝኽእል፣ ከምኡ እውን ንኹሎም ተኸታተልትና ዝሰምዑና ዘለዉ መልእኽቲ እንተለኩም ዶክተር ንዓኹም ዕድል እንዳሃብኩ፣ ዛዘሚ ቃል ቅድሚ ናብ ርእይቶ ምስጋርና፣ ንዓኹም እታ መድረኽ ክህበኩም ዶክተር፣ ናይ መጠረሽታ ቃል ናይ ሎሚ ዘተና ሰሚናርና። ታንክ ዩ። ዶክተር፣ ትሰምዑኒ ተለኹም እቲ መድረኽ ንዓኹም ናይ መጠረሽታ ቃል ሂብናኩም ኣለና። መዛዘሚ ቃል፣ ተረስዐ ነትብሎ ትብልዎን መልእኽቲ ንህዝቢ ኤርትራን ንሰማዕትናን፣ እታ ዕድል ንዓኹም እያ። ክቡር ጋሻና ዶክተር ጸገዝኣብ፣ ማይክ ንዓኹም መድረኽ። እወ፣ ታንክ ዩ ሓይለ መንእሰይ፣ ታንክ ዩ ከኣ ነቶም ኩሎም ሶሊዳሪቲ ትርእዩኒ ዘለኹም። እወ፣ ብጣዕሚ የቐንየለይ። ድሕሪ ነዊሕ ግዜ ኣብዚ ፓልቶክ ምምፀይ ደስ ኢሉኒ። ይዝክር ቀደም ኣብ ፓልቶክ መፅአ ክዛረብ ከለኹ፣ ተዓዲመ፣ ካራን ጭማራን ጉራደን ሒዞም ዝፅበዩኒ ብዙሓት ነይሮም። ሕጂ ግን ግዜ ስለ ዝተቐየረ፣ ኣብቲ ግዜ እቲ ኮንትሮቨርሻል ዝኾነ መርገፂ ስለ ዝነበረኒ፣ ህግደፍን TPLFን ፀላእቲ ናይ ህዝቢ ኤሪትራ እዮም። ስለዚ ክልቲኦም ክጠፍኡ ኣለዎም፣ ሰላምን ምርግጋእን ኣብ ቀርኒ ኣፍሪቃ መታን ክህሉ ዝብል መርገፂ ስለ ዝነበረኒ፣ ከምዚ ደፊሩ ዝብል እውን ስለ ዘይነበረ፣ ኣነ ግዳይ ይኸውን ነይረ። ግን ዕጅብ ኣይብለኒ ነይሩ። ምኽንያቱ ጽቡቕ ገይረ ተረዲኤ ዝገብሮ ይገብር ስለ ዝነበርኩ። ግን ይኹን እምበር፣ ኣብዚ ፓልቶክ መጺእካስ ጠቓሚ ድዩ፣ ፕሮዳክቲቭ ድዩ፣ ከተካፍል ሕቶ የልዕል ነይረ ነፍሰይ። ስለዚ ወዲ ሰብ ምስ ግዜ ይልወጥ እዩ። እዚ ፓልቶክ ከኣኒ ዕዳጋ ኣተሓሳስባን ክስታይን ትሽምተሉ ስለ ዝኾነ፣ ብዙሕ ኤሪትራዊ እውን ኣብዚ ፍልጠት ኣፍሲሱ ስለ ዝኾነ፣ እንሀለኩም ለውጥን ብጣዕሚ ርኢና። እወ፣ ርግጽ እዩ፣ ብዙሓት ኤርትራውያን ንወያነ ካይተረድኦም ይድግፉ ነይሮም። ምኽንያቱ at certain point ወያነ ክሕግዘና እዩ ዝብል እምነት ነይርዎም። ኣብቲ ግዜ እቲ ወያነ፣ ዓዲ ወያነ መንጠሪ ክኾነኩም ኣይክእልን እዩ። ካይነጠርኩም ከንጥረኩም እዩ ባዕሉ ወያነ ዝብል ከማን ዝርብ ይዛረብ ነይረ። ስለዚ እቶም ንወያነ ዝድግፉ ናይ ብሓቂ ይቕየሙ ነይሮም ማለት እዩ። ግን ኣነ ካብ ናሽናል ኢንትረስት ዝኾነ ነገር ንገብሮ it must be dictated by national interest ዝብል መበገሲ ስለ ዘለ ይቃወም ነይረ። ሕጂ ግን ነገራት ኣፕሳይድ ዳውን ኮይኑ ኣብ ቀርኒ ኣፍሪቃ ባላንስ ኦፍ ፎርስስ፣ ኣላያንስ ኦፍ ፎርስስ ኩሉ ተቐይሩ እዩ ኩነታት። ዞም ሕጂ ኣነ ዝሪኦ ኣብዚ ግዜ እዚ ኣብሶሉትሊ እቲ ዋና ፀላኢ ናይ ህዝቢ ኤሪትራ ህግደፍ እዩ። ህግደፍ ተበርቂቑ ክጠፍእ ኣለዎ ዝብል እየ ዝማጎተሉ እምበር ኣብ ዓዱ ተፀጊዑ ከም ዝፅጋዕ ካብ ዓዱ ከም ዘይንቀሳቐስ ወያነ ፀላኢ ኢለ ኣይዛረብን እየ ሕጂ ኣነ። It's wasting my time. In fact እቲ ኣላያንስ ኣብ ቀርኒ ኣፍሪቃ ዘሎ ኣይተረዳእክዎን ማለት እዩ። ምክንያቱ እቲ ፀላኢ ንብሎ ኣብ ኤሪትራ ዘሎ ኣላያንስ ምስ ኣምሓራን ምስ ኣሊ ኣሕመድን እዩ ገይሩ ዘሎ። ስለዚ the opposite what the enemy does ክንገብር ኣለና ባህላ ስለ ዝኾንኩ እቲ ዋና ፀላኢ ክእለ ዘሎ እዚ ወያነ ኣብ ኤሪትራ ዘሎ እዩ። የቐንየለይ። ብጣዕሚ ፅቡቕ ኣገባብ ጌርኩም ስለ ዘካየድኩሞ ኩሉ ብስነ ስርዓት ብገባብ እቲ ዋላ ምቅዋም ተነይሩ ነቲ ሓሳባት እዩ ነይሩ እምበር ስቕ ኢልካ ክስታይ ጠገለ ዘይብሉ ጉዳያት ስለ ዘይነበረ highly disciplined ምሸት ስለ ዘምሰና ብጣዕሚ የመስግነኩም። ከምዛ ዝበልኳ ከዓኒ ኣነ ብዝመፅየ ዘለኹ ፍልጠት ኣብ ሓንጎል ናይ ሓደ ሰብ ውልቀ ሰብ ዝፍጠር ኣይኮነን። ናይ ሕብረተሰብ ዋናታቱ ሕብረተሰብ ስለ ዝኾነ እንደገና ንሕብረተሰብ ክትምልሰሉ ግዴታኻ ስለ ዝኾነ ግዴታይ እታ ፈልጣ ምሳኹም ኮይነ ተኻፊለ ኣለኹ። ስለዚ ብጣዕሚ የመስግን። ኣድላይ ምስ ዝኸውን ከዓ ኣብ ካልእ ግዜ ሓሳበይ ክላወጥ ቅሩብ እየ። የቐንየለይ። ወሪደ ኣለኹ። ታንኪዩ ዶክተር ፀገዝኣብ። ሕጂ እውን ደጊምና ዕድሜና ኣኽቢርካ ናይ ሎሚ ንነዊሕ ሰዓታት ዝሃብካና ናይ ዘተ ኣስተምህሮ ደጊመ እውን ሕጂ ብሽመይ ኣለኹ ዶ ሓድነትና ስማዕ ኣለኹ ስማዕ ክህሉ ተስፋ ገብር። ታንኪ ናይ 88 ተበጊሳ ሶሪ ተሓዙለይ ከምኡ እያ ትገብር ናተይ። እቲ ዘይቲ ናይ 88 ኣይቀየርኩን ኣይቀየርኩ ናይ ናደው ዘይቲ ታንኪ ተቐየረን። ስማዕ ኩሉ ተስፋ ገብር። ታንኪዩ ዶክተር። ሕጂ እውን ደጊመ ብሽመይን ብሽም ኩሎም ኣመሓደርቲ ሕድሪ ጀጋኑናን ኩሎም ተኸታተልትናን ብሽም ኩሎም ብፆትና እውን ነዚ ኣብ ኩሉ ህዝቢ መሳኩት እዝንና ንክበፅሕ ኩሉ ፃዕርታት ዝገብሩ ዘለዉ ብሽም ስኒትና.com፣ ፌስቡክ ላይቭ ሕድሪ ጀጋኑና፣ ፌስቡክ ፓልቶክ ሩምን ደጊመ እንዳመስገንኩ ክቡር ጋሻና ኣቶ ዶክተር ፀገዝኣብ ኣብ ቀፃሊ ሃገራዊ ሓላፍነት ተሰኪምና ኩልና ግቡእና ንክንፍፅም እውን ኣብ ህዝባዊ ዝኾነ ኣርእስቲ ሓላፍነት ተሰኪምና እውን ተሰኪምኩም ነዚ ገዛ ክትጥቀሙሉ ደጊመ ይምሕፀነኩም። ዕድመ ካባና ክትፅበዩ ጥራሕ ዘይኮነ እንታይ ደኣ ንህዝቢ ኣድላዪ እዩ ትብልዎ ኣርእስትታት ኣስተምህሮታት ንዝህሉ ንስኹም እውን ባዕልኹም ነቲ መኣዲ ናይ ህዝቢ ኳሕኪሕኩም መደብን ግዜን ሓዙልና ክትብሉና ከለኹም እዚ እውን ናይ ምምልላእ መድረኽን መስርሕን ስለ ዝኾነ የቐንየልና። ሕጂ እውን ደጊመ ክቡር ጋሻና ኣቶ ዶክተር ፀገዝኣብ። ክቡራት ተኸታተልትና ናይ ሎሚ መደብ ሕቶን መልስን ናይቲ ናይ ሎሚ ዝነበረ ኣርእስቲ ዛዕባና ብፍላይ ነቐፌታ ርእይቶን ኣብ ልዕሊ ቅዋም 1997 ናይ ኤርትራ ዝነበረ እዩ ነይሩ። ኣብኡ ዝወዓለ ዘተ ርእይቶ ዘለኩም ኣብ ሪጋ ዘለኹም ሕጂ እውን ትንካፓ ክንዕድመኩም ኢና ክንመልሰን 7 ደቂቕ ክሳብ 10 ደቂቕ ናይ ርእይቶን ለበዋን ምኽርን ተጠቂምና ንብድሕሪና ዘሎ ንቀባበሉ እቲ ሪጋ። ኣብ ላዕሊ ዘለኹም ኣቦና ባሻይ፣ ዶክተር ገብረ፣ ሃገረይ፣ መፍትሕ፣ ንቕድሚት ከምኣ ኢልኩም እታ ሪጋ ተሰጋገሩ። 8 ክሳብ 10 ደቂቕ ዕድል እናሃብኩም ዶክተር ምሳና ከሎ ከዓ ፊድባክ ክረክብ ርእይቶን ለበዋን ምኽርን ካብ ተሳተፍቲ። ታንክ ዩ ንዓኹም ክቡራት ኣብ ሪጋ ዘለኹም ኣሕዋትና። እሺ እምበኣር ስማዕ ክህሉ ተስፋ ገብር። ምልክት እንተሂብኩም ንኽቡራት። ኦኬ፣ ቴንክ ዩ። ከመይ ኣለኹም? ከመይ ቀኒኹም? ኩልኹም ብሓበራ መተኣናገድቲ ገዛ፣ ብዓቢኡ፣ ምስኡ እውን ጋሻና ዶክተር ጸገዘኣብ፣ ቴንክ ዩ ቨሪ ማች፣ የቐንየልና። ብትብዓት ነቲ ንስኻ ትኣምነሉ ርእይቶ ምቕራብካ የማን ጸጋም ዘይብሉ ክኽበር ዘለዎ እዩ። ናይ ካልኦት እውን ከምኡ ማለት እዩ። ኩላትና ድማ በብዓቕምና ብፍጹምነት ደረጃ ዘይኮነ በቲ ሒዝናዮ ንመጽእን ንኽእሎን ደረጃ ተዓቂንና ክንከባበር ኣድላይነት ስለ ዘለዎ፣ እዚ ገዛ ድማ ብኸምኡ ደረጃ የተኣናግደና ስለ ዘሎ፣ መጀመርያ ምስጋናይ ዝዓበየ ይኸውን ማለት እዩ። ብድሕሪኡ ናብቲ ገምጋም ክኣቱ እንተኾይነ፣ መብዛሕትኡ ዳርጋ ተወሳኺ እዩ። ጥቓ ጥቓ ዝኾነ ኣተሓሳስባ እዩ ዘለና። ኣብ ኣገላልጻና ወይ ኣብ ገለ ሓደ ሓደ ዕምቆት ኣዘራርባና ግን ክንፈላለ ንኽእል ንኸውን ማለት እዩ። ዳርጋ ዓይነታዊ ደይኮነስ ዓቐናዊ ፍልልይ እዩ ክብሎ እኽእል እየ ማለት እዩ። በዚ ምኽንያት እዚ ድማ፣ ብፍላይ ኣብቲ መደምደምታ ዝሃቦ ናይ ኣተኩሮ ናይ ቃልስና ኣበይ ክኸውን ኣለዎ ዝበሎ ኣዝዩ እዩ ንዓይ ደስ ዝብለኒ። ምኽንያቱ ንነዊሕ ዓመታት ዝተቓለስናሉ ስለ ዝኾነ። እሞ በዚ መዓልቲ መጽእ እዩ ደይበልናዮ ክመጽእ ከሎ፣ ብርግጽ፣ ደጋፊ ኣተሓሳስባ፣ ደጋፊ ዕጥቅን ስለ ዝኾነ የቐንየልና። እቲ ቀንዲ ሒዝካዮ ዝመጻእካ ኣርእስቲ ብዛዕባ ኮንስቲቱሽን እዩ ነይሩ። እዚ ጉዳይ እዚ ዳርጋ ንምሉእ ደንበ ተቃውሞ ኮለል ኣቢልዎ እዩ። ጥራይ ኣብ ክልተ ደንበ፣ ኣብ ክልተ ውድባት ዝነበረ ሸነኻት ደይኮነስ፣ ጥራይ ማለት ኣብ ጀብሃን ሻዕብያን ድሕረ ባይታ ዝነበሮ ጥራይ ደይኮነስ፣ ዋላ እውን ኣብ ክልቲኡ ውሽጢ ዘሎ ነንሓድሕዱ እውን ኣዛሪብዎ እዩ ብዙሕ ማለት እዩ። ግን ተሓጓሚ ከሎስ ተሓዝ ልቢ ጠርጥ ዝበሃል ኣዘራርባ ኣሎ። ዝሰርሕዎ ኣካላት ኣለዉ፣ ሊቃውንቲ፣ ሊቅነቶም ማንም ከግድፎም ዘይኽእል፣ ብደረጃ ሃገር ጥራይ ዘይኮነስ ብደረጃ ዓለም እውን ተፈላጥነት ዘለዎም እዮም ሰሪሖሞ። ባዕሎም ግን ሕፅረታቱ ድማ ኮፍ ኢሎም ኣቐሚጦምልና ኣለዉ ማለት እዩ። ስለዚ ንሕና ነቲ ናቶም ሚዛን እውን ከነኽብሮን ክንቅበሎን ኣለና። ምኽንያቱ ዝምድና ስለ ዘለዎ ምስቲ ቁጭምጭም ንብሎ ነገራት ንሕና ዝምድና ስለ ዘለዎ ንቕበሎ። እምበኣር እንታይ እዩ? ብኤክስፐርትስ፣ ብሊቃውንቲ፣ ብቲንክ ታንክስ ዝኾነ ይኹን ወረቐት ክመጽእ ይኽእል እዩ። ንቓልሲ ንሓሳባት ግን ሙሉእ ወዲ ሃገር ኣይኮነን ዝጅምሮ። ሓደ ሰብ፣ ጉጅለ፣ ግሩፕ ዝኾነ እዮም ዝጅምርዎ ማለት እዩ። እዚ ናቶም ግን ባይ ኢምፖዚሽን ናብ ዝኾነ ይኹን ሕብረተሰብ ክኣቱ ማለት ሲ፣ ሓይሊ ብተጽዕኖ ናብ ዝኾነ ይኹን ሕብረተሰብ ከተእትዎ እንድሕር ደሊኻ፣ ዋላ ቁኑዕ ይኹን 100%፣ ዋላ እኳ 100% ዝበሃል እንተዘየሎ ኣይሰርሕን እዩ። ተቐባልነት ክረክብ ኣለዎ ዝኾነ ይኹን ነገር። ስለምንታይ እዩ ቁጭምጭም ዝብል እቲ ህዝቢ ኢልና ሕጂ ኣብ ግምት ኣእቲና ንዕኡ ክንመራመረሉ ግባኣና። ክንዲ እዚኣ ክትከውን ኣለዋ፣ እዚኣ ክትከውን ኣለዋ ኢልና ውሳኔ ንህብ እሞ ኣብ ካልእ ግርጭት ንኣቱ፣ ነቲ ወድዕነት ኣንቢብና ርኢና ደሓር ንዕኡ ዝኸውን ተዛማዲ መልሲ ክንህብ ክንበቅዕ ኣለና። እሱ እንታይ እዩ ሽዑ እምበኣር፣ there is a reason why so many people፣ ክንድዚ ዝኣክል ህዝቢ ሲ ንምንታይ እዩ ቁጭምጭም ድብል? ቅድም ኣይነበርናን፣ ንሕና ኣይተጸዋዕናን፣ ክንኣቱ ደሊና ኢሎም ከሊኦምና። ኣብኡ እውን እንተ ንኣቱ ነርና፣ ምተሳተፍና ነርና፣ ካብ ቁጭምጭም ምድሓና ነርና። እንታይ እዩ ነዚ ኩሉ ዝምጽኦ ዘሎ እናበልካ ትመራመር እሞ፣ ደሓር ካልእ ወድዕነት ናይ ክትዕ ትፈጥር ማለት እዩ። There is always a certain ወድዕነት፣ ግን እንድሕር ዴቨሎፕድ ኮይኑ ድማ ካልእ ወድዕነት ይፈጥረልካ እሞ፣ ናብ ዝሓሸ ክትዕ የእትወካ ማለት እዩ። ብርእይቶይ እዚ ቅዋም እዚ ሓደ ብጥራዩ ዝተረኽበ ኣይኮነን፣ ግን ሕጽረታት ስለ ዘለዎ ከም ሓደ ኣገዳሲ ዶኩሜንት ኮይኑ፣ ከም ሓደ ድራፍት፣ ከም ሓደ ፊድባክ ክቐርብ እዩ። ሓዳስ ኤርትራ ክንሰርሕ እንድሕር እንደሊ ኮይንና፣ ዴሞክራሲያዊ ስርዓት ክንተክል እንድሕር ኮይንና፣ እንታይ ስለ ዝኾንና ኢና? ገለ ነገር ስለ ዝጎደለና፣ ተሳትፎ፣ ወረቓቕቲ ገለ መለ፣ ከምኡታት ስለ ዝጎደለና፣ እዚ ቃልሲ እዚ ልዒልናዮ ኣለና ማለት እዩ። እምበኣር እንታይ ኢና ንገብር ሕጂ? ግዴና ንገብር። ግዴኻን ደይግደኻን ምፍላጥ ኣገዳሲ እዩ። ቃልሲ ግደ ናይዚ ጉዳይ እዚ ኣትሪሮም ሰቒጦም ድካትዕሉ መን እዮም? እቶም ንሓልሞም ዘለና ሕጂ ማለት እንድዩ። እቶም ድሪም ንገብር ዘለና ሕጂ ባይቶ ኤርትራ ክንፈጥር ኢና፣ ዲሞክራሲያዊ ባይቶ ኤርትራ ክንፈጥር ኢና። ምክንያቱ ኣብ ሃገርና ባይቶ የለን ንብል ኣለና። ስርሖም እንታይ ክኸውን እዩ? ንሳቶም ስርሖም ነዚ ኩሉ ንሕና ንብሎ ዘለና ሕጂ ንሱ እዩ ክኸውን ስርሖም። እንታይ ዓይነት ቅዋም ክኸውን እዩ? እንታይ ዓይነት ሰባት እዮም ንዕኡ ክገብርዎ? እንታይ ዓይነት ሕግታት ኢና ከነተኣታቱ? ዓድና እንታይ ትመስል? ንዓና ዘዋፅኣና ብደረጃ ምዕባሌና ዝዕቀን ዶኪመንት ከመይ ዝኣመሰለ እዩ? እዚ ኩሉ እዚ ቅድሚ ሕጂ ዘይገበርናዮ ስለ ዝኾነ ባይ ኮሌክቲቭሊ ዘይኮነስ ባይ ሰሌክቲቭሊ ዝገበርናዮ ስለ ዝኾነ፣ ባይ ኦቨርትሊ ዘይኮነስ ባይ ኮቨርትሊ ብሕቡእ ብሽፉን ዝገበርናዮ ስለ ዝበዝሕ ገለ እዚ ኩሉ ቁጭምጭማት ጠለባት ይመፅእ ኣሎ ማለት እዩ። ጠለብ እንድሕር መፅዩ ድማ፣ ዲማንድ እንድሕር መፅዩ እንታይ ይፅበ ማለት እዩ? ሳፕላይ ይፅበ። ስለዚ ሳፕላይ ዝገብረና ነዚ ሰብጀክት ማተር እዚ እቲ ባይቶና እዩ ማለት እዩ። ዘርፎር ባይቶ ክንገብር ደኣ እሞ እንታይ የድልየና? ቃልሲ። ኩሉ ግዜ ዘድልየና ቃልሲ እዩ ማለት እዩ። ኩሉ ግዜ ቅድሚ ሕጂ ሰሚዕኩምን እውን ትኾኑ ንዓይ ዘይኣርግ ኩሉ ነገር ኣርግ እዩ። ኩሉ ነገር መወዳእታ ኣለዎ ኣብ ሶሳይቲ ማለት። ዋላ ክትበልዕ ፀኒሕካ ሕጂ ትፀግብ ትገድፎ፣ ክትድረር ትፀንሕ ድሓር ትገድፎ ክሳዕ ንፅባሒቱ ድኸውን፣ ክትሰርሕ ትፀንሕ ትደክም ትዕርፍ ትድቅስ ድሓር ትትስእ፣ ይውዳእ እቲ ነገራት ኩሉ። ቃልሲ ሕብረተሰብ ግን ኣይውዳእን እዩ። ዋላ ብልጭልጭ ዝበለት ኤርትራ ንብላ ሕጂ ኮፍ ነብላ፣ ብድሕሪኡ ልዕሊኡ ስለ ዲማንድ ዘሎ ጠለብ ስለ ዝንደሊ እቲ ቃልሲ ክቕፅል እዩ ማለት እዩ። ሕጂ ኣብዚ ክንቋየቕ ኣነ ብዙሕ ዘድልየና ኣይመስለንን። ርእይቶና ክንህብ ግን ኣገዳሲ እዩ። ካብ ልቡ ካብ ዓቐኑ ንላዕሊ ዝኾነ ግዜ ከነጥፍኣሉ ንዕኡ ግን ግቡእ ኣይኮነን። ይሕሸልና ኣሎ ግዜና ማለት እዩ። ምክንያቱ ስራሕ ኣለና። ምክንያቱ ኢልና ኢና ቅድሚ ሕጂ ኩላትና ኣጋይሽ ኮይንና ድዩ ሰማዕቲ ኮይንና ድዩ ኢልናዮ ኢና። ቃልሲ ናይ ፕራዮሪቲ ጉዳይ እዩ ኢልና። ተቃላሳይ ማለት ቃልሲ ዝፈልጥ እዩ። ቃልሲ ዝፈልጥ ማለት ከዓኒ እንታይ ይቕድም እንታይ ደድሕሪኡ ይስዕብ ዝፈልጥ እዩ ማለት እዩ። ኣፋታትሓ ግርጭት ዝፈልጥ ማለት እዩ። ዝሰርዖም ንዓኣቶም ማለት እዩ። ስለዚ ንሕና ቃልስና ክንሰርዕ ከለና ሕጂ ከምቲ ጋሻና ሎም መዓልቲ ዶክተር ፀገዘኣብ ዝበሎ ፎከስ ክንገብረሉ ዝግባኣና ነገር ኣሎ። እንሀ እምበኣር ማዕበል መፂኡ ዝኣክል እቲ ዝለዓለ ሓይልና ኣብኡ ክቕመጥ ኣሎ። ኣብኡ ኢንቨስት ክንገብሮ ኣለና። እቲ ዝለዓለ ዓቕምና ናይ ሓሳባት ጥራሕ ዘይኮነስ ዋላ እውን ናይ ሳናቲም። ስለምንታይ ኣነ ኩሉ ግዜ ሜድያና ከማን ማእከልነት ክህልዎ ኣለዎ፣ ተሓባቢሩ ክሰርሕ ኣለዎ። እንተ ደኣ ነንበይኑ ሳብጀክቲቭሊ ኮይኑ ክሰርሕ ኦብጀክቲቭ ኣይከውን እዩ። ንዕኡ ዝቕበልዎ ሰባት ኩሎም ኣይክኾኑን እዮም። ነናቶም ዲማንድ ሒዞም ነናቶም ድኳናት እዮም ዝኸፍቱ ናይ ማዕከን ዜና ማለት እዩ። እንታይ ይገብሩ ሽዑ? ኩሎም ከዓኒ ክሰርሑ ሰልዲ ስለ ዘድልዮም ከዓኒ እንታይ ክብሉ እዮም? ዶኔሽን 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 እዩ ክሳዕ ዝቁረፅ እዚ ሕብረተሰብ ክኸውን እዩ። ምስ ረብረበ ኸ ይገድፎ። እምበኣር ንኩላትና ንምንታይ ኢና ነዘን ኩለን ውድባት ርእይቶና ንህበለን? ኣብ ሓደ ክኾናልና ስለ ዘይከኣላ እሞ ዓቕምታትና ክጥርንፈኦ ስለ ዘይከኣላ እኮ እዩ። ጋዜጠኛታትና ይጥርነፉ፣ ሰብ ሕጊ ይጥርነፉ፣ ፀሓፍትና ይጥርነፉ፣ ሰብ ገንዘብ ይጥርነፉ። ኣብ ሓደ ካሳ ይኣቱ ኩሉ እቲ ሓሳባት ደሎ፣ እቲ ገንዘብ ደሎ፣ እቲ ገለ ደሎ ኩሉ ኣቱ። መቃልሕና ድማ ኮይኑ ንዓለም የስምዕ መተካእታ ንገብር። እምበኣር ድሕሪ ኩሉ 30 40 50 ዓመታት ኩሉ ተደሚርናዮ እሞ ሰለስተ ወለዶ እዩ። ካብ ቀደም ካብ ኣርባዓታት እንድሕር ኣምፂናዮ ኣይተዓወትናሉን። ሕጂ ግን ይቐፅዓካ እዩ። ዲክቴተርሺፕ ሓደ ካብቲ ደምፅኦ እንታይ እዩ? ሓያል ናይ ቃልሲ ትውልዲ ከዓ ይፈጥር ማለት እዩ። እንህለ እምበኣር ባልባል ኢሉ መፂኡ ሕጂ። እስከ ሕጂ ኣድህቦና ናበይ ይኹን? እስከ ሕጂ ንወስን። ከምታ ዝበላ ዶክተር ፀገዘኣብን ክንብሎ መዋእልና ዝገበርናን ኩላትና ብሓባር ማለት እዩ። ስለዚ እንህለ እምበኣር እዚ መንእሰይ በዓል ዳንጋ እንህለ እምበኣር ግን ደድልዮ ነገራት ኣሎ ንሱ። ኩሉ እዚ ክብሎ ዝፀናሕኩ ነገራት ናይ ንቕሓት፣ ናይ ገንዘብ፣ ናይ ሓቦ ኣጆኻ ከከም ዓቕምኻ ግድን ኣይኮነን። ከምዚ ህግደፍ ዝገብሮ ነበረ፣ ኣነ 10,000 ሂበ ኣለኹ ብላ ልዕል ኣቢሉ ሰብ ነቶም ካልኦት ከዋፅኡ ክደፋፍእ ደይብሎም ጥራዮም ዝኾኑ ሰባት ከዓ ኣነ ድማ 100 ኣነ ከዓ 50 ብሉ ሰሙን ከዓ ፆሞም ሓድሩ ማለት እዩ። ብከምዚ ኣገባብ ዝርከብ ገንዘብ ኣይንደሊን ኢና። ሸስ 3 ቅርሺ፣ 5 ቅርሺ፣ 20 ቅርሺ፣ 50 ቅርሺ፣ እዚ ኣዋፂኡ፣ እዚ ሚልዮን ዶላር ህዝቢ እንድሕር ኣዋፂኡ ህዝብና ነዚ ኩሉ ዘለና ዕዳ ክኸፍሎ ይኽእል እንተሎ መሃያ ናይቶም ፕሮፌሽናል ዝሰርሑ ኣካላትና ማለት እዩ። ኣብዚ ልብኹም ፀኩም በይንኹም ትሰርሑ ዘለኹም ብመሃያ ከም ትሰርሑ ንገብረኩም። እዚ እቲ ንኩላህና ዘዋፅኣና። እንተ ደይ ኮይኑ ካብዚ ዘለና ባያስ፣ ባያስ is a dangerous እንታይ ዝበሃል ድፋዕ እዩ ኣብ ቃልሲ። በባያስና ሒዝና ኮፍ ኢልና ኣለና። ሓደ በዓል ሬድዮ ባያሱ ሒዙ ንዑ ደድልዎ ጉጅለ ይፈጥር፣ ሓደ ካልእ ከምኡ ፈጥር፣ ከምኡ ፈጥር፣ ሓይልና ተበታቲኑ ተሪፉ ማለት እዩ። ነዚ ባያስ ናትና ኔጎሽየት ክንገብር እንድሕር ኮይና፣ ኣርኪቴክትስ ናይ ኔጎሽየሽን ክንከውን እንድሕር ኮይና፣ ነዚ ባያስ ናትና ክንፀቕጦ ክንበቅዕ ኣለና። ኔጎሽየተር ነቲ ናቱ ባያስ ንፀቅጥ እሞ እንካን ሃባን ንፈልጥ እዩ። እዚ እዩ። ንሕና እንካን ሃባን ኣይንፈልጥን ኢና። ኣነ ተዓዊተላ ክመፅእ እየ ጥራሕ ኢና ንፈልጥ። ኣብ ዘተ ክንከይድ ከለና ካብዚ ነፃ ክንገብር ኣለና። We must emancipate our minds first። መጀመርያ ሓንጎልና ከነግእዞ፣ ኣብ ኣግእዞ ከነእትዎ ኣለና። ነፃ ክንገብሮ ኣለና። ሓራ ክንከውን ኣለና ንነብስና። ብድሕሪኡ ኢና ንኻልኦት ሓራ ክንገብር ንኽእል። እዚ መንገዲ እዚ ክንመርፅ ኣለና። ስለዚ ሕጂ መን ኢኹም? ኩልኹም ምሁራት፣ መዓት ምሁራት ኢኹም ዘለኹምና። እስከ ሓይልኹም ናበይ ክኸይድ ከም ዘሎ ወጅህዎ። እንሀለ መፂእና ንኹላትና ኣብ የማን ፀጋም ዘየብለና፣ ንኹላህና ብሓደ ዝብፅሓና ማዕበል ናይ መንእሰይ እንሀለ። ውደባ እዩ ዘዕውት ንብል ኢና ኩላትና። ወይ ዕውት ናይ ውደባ ውደባ ግን ኣሎ። ናይ ውደባ ውደባ ኣሎ። እዚ ፋሕ ብትን ኢልና ዘለና ከም ውደባ ዲና ጃስቲፋይ ክንገብሮ? እዚ 40 50 ዓመት ኮፍ ዝበለ ከም ውደባ ዲና ኮፍ ከነ ብኡ ክንፍክር ኣይንኽእል ኢና። ኣይተዓወትናሉን። ዝተፈናጨርናዮ እምበር ድሓበርናዮ ኣይረኣናን። ስለዚ ነዚ ናትና ሕፅረታት ክንርዕሞ፣ ክንኣምኖ፣ ክንበቅዕ ኣለና። ጌግኡ ዝኣምን እቲ ናይ መወዳእታ ሓያል ተቓላሳይ እዩ። ዝመፁና ዘለዉ ሕጂ ቀሊል ከይመስለኩም፣ ካብ ሰፈር ህግደፍ ናብዚ ድፋዕ ናይ ቃልሲ ዝመፁ ዘለዉ ቀሊል ከይመስለኩም። ዘዕውቶም መንቋሕቋሕታ ዝህብ ፖለቲካዊ ዕጥቂ ሒዝና እንድሕር ዘይፀኒሕናዮም እንደገና ክምለሱ እዮም። ካብዚ ዳ ዝነበርናዮ ህግደፍ ዶ ኣይሓይሽን ክብሉ ይኽእሉ እዮም። ከምኡ ይሓይሽ ድብልዎም ከዓኒ መዓት ካድራት ኣለዎ ህግደፍ። ከማና ድኻ ኣይኮነን። ካብ እዝኒ ኣዴታትናን ካብ መሬት ሃገርናን ብምሉእ ሃብትና ወሲዱ ኣይኮነን ንሓበሻ ነዚ ዘይጠቅም ድኻ ህዝብና ጸዓዱ ቆጺሩ እውን ንዓና ከከራብተና ከም ዝኽእል ክትፈልጡ ኣለኩም። ካልኣይ ነገር ኔትወርኪንግ ናይ ቃልሲ ክንፈልጥ ኣለና። ምሁራትና ኩሎም መብዛሕትኡ ብጀካ ውሑዳት ጸረ ሃፀይነት፣ ጸረ ፀይኑነት ምባል ዝተቃለስሉ ስልቲ መትከል ትንክፍ ዘየብልዎ እዮም ክብል ዝደፍር። ትንክፍ ኣቢሎም ኣይፈልጡን። ንዓና ቁልቁል ኣፍና ዝደፍኡና ዘለዉ መን እዮም? እዞም ንቕመጠሎም ዘለና ኢና። ሰሪሕና ንበልዓሎም ስለ ዘለና፣ ንምህረሎም ስለ ዘለና፣ ከም ድላይና ጠንቀላዕላዕ ንብል ስለ ዘለና፣ ዘንጊዕናዮም ክንከይድ የብልናን። ባዕሎም ይቃለስዎም ኣለዉ። እቶም ዓዶም ኣሜሪካውያን ድዮም ካናዳውያን ድዮም ኩሎም ምዕራባውያን ድዮም ባዕሎም ናቶም ሸቃሎ፣ ናቶም ሰራሕተኛታት፣ ናቶም ምሁራት፣ ናቶም ቲንክ ታንክስ ከይተረፈ ይቃለስዎም ኣለዉ። ኣየድልን እዩ ዝትገብርዎ ዘለኹም ውግእ፣ ኣየድልን እዩ ዝወረራ። ኒው ፊሎዞፊ እንዳምፁ ሕጂ ይወሩና ኣለዉ። እዚ ሕጂ ተወሪናዮ ዘለና ዶብና ኣይተሓንፀፅ ዶ ከምዚ ዶ ዝበሃል ዘሎ ፎርሙላ ናይ ኣብን ናይ ኢሳያስን ኣይኮነን። ኣበይ ደለዉ ዶ ይረብሑ እዮም እዚኣቶም? እዚኣቶም ኮራኩር ተላኣኽቲ እዮም። ንዕኦም ዝለኣኾም ኣካል ኣሎ። ዶብ ከይግበር፣ ኤርትራ ሃገር ከይትኸውን፣ ምሽ ኤርትራ ጥራሕ ከይተረፈ ረኣይዎ። ፍልስጤም ረኺቦሞ ዘለዉ ሕጂ እንታይ ኮይኑ ዘሎ ማለት እዩ? ብገንዘብ ጥበራ ገበርካ፣ ብቁጠባ ጥበራ እናገበርካ ፖለቲካዊ መንነት ምድምሳስ። Without political agreement ናይ ቁጠባ ኣግሪመንት እናገበርካ ንሰብ ምድንጋር። እዚ ዓለም ለኻዊ ማሕዚ ክንፈልጦ ኣለና። ንቃልስና ኩሉ ሻዕ ብደረጃ ህግደፍ ተሓዶ ህዝባዊ ግንባር ዶ ህግደፍ ዶ ገለ ዶ እንዳልና ጥራይ ኣይኮንና ክንመዝኖ ዘለና። ሰንሰለታዊ ትእስስር ናቱ ኣብ ግምት ኣእቲና ክንቃለስ ኣለና። ስለዚ ኣነ ተንኪየ ድብል ነዚ ናይ ወረቃቅቲ ፔፐር ታይገርስ ኮይንና ከይንተርፍ፣ ነዚ ናይ ወረቃቅቲ ቦትኡ ንሃቦ፣ ነቲ ናይ ቃልሲ ተግባራዊ ዝኾነ ናይ መንእሰይ ድማ ስንና ነኺስና ጠጠው ንበል። ዋላ ሓንቲ ውድብ ኣይረኣኹን ኣነ ኣብኡ ከሎ ሸፈፍ ኢልካ ጽቡቕ እንዲ ምልዓዓል መቸም፣ ጽቡቕ እንዲ ከምዚ ምዃን መቸም እንዳልካ ምሕላፍ እንተደይ ኮይኑ፣ ስኑ ነኺሱ ዝመጽእ ዝቃለስ ውድብ ኣይረኣኹን ክሳብ ሕጂ። ኣነ ኣለኹ ኸዓ ይበል። መርሓባ ኢልና ክንርዕሞ እሞ የቐንየለይ፣ ክብረት ይሃበለይ። ኣብ ከምዚ ዝኣመሰለ ድማ ኩሉ ሻዕ የራኽበና። ብሩኽ ምሸት። ናታ ይመስለኒ ኣሕዋት፣ ኣነ ይመስለኒ። ኦኬ፣ ጉጅምጅም ኣነ እምሽ። ኦኬ፣ እዋ።